ማሳክላላ ቦሶሪ ካታ ቦሶሪ በበደደደደደደ ሪቫና ማካትሮ ቦሶሪ ሪቫና ማክላላ ቦቶ ሪቫና ማህዳላ ቦሽ ሪካዳ ባዳ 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 ካላ ቦሶሪ ፓና ማንቶሪ ክላባላ ቦሶሪ ፓፓ ፓፓ ፓ ኢላ ባህታላ ቦሶሪ ክላባ ካላ ቦሶሪ ፓናማ ያላ ቦሶሪ ፓናማ ናማ ቦስ ካንታ ሳክላላ ቦሶሪ ሪቫና ማህዳላ ቦሶሪ ፓናማ ያ ካታሪ ባላ ቦያ ኢናማ ካትራባታ ሪቫና ማኖ ሪክላባላ ቦሶሪ ባባባባባባያ ሪቫና ማካትሮ ቦሶሪ ሪቫና ማህዳላ ቦሶሪ ክላባላ ቦያ ሻና ካትራ ቦሶሪ ባታታ ካታ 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 ሪቫና ማኮቶ ሪቫና ማንቶ ሶሮ በበበበበበ ሪቫና ቦሶሪ ካላባንቶ ሪቫና ማህዳላ ቦሻ ሲዳ ቦሳ ካታራ ቦያ አራታታታታታታታታታታ። ኦ ሃሌሉያ። ውይ፣ ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሰማያትና ብክብሪ ኣምላኽ መሊኡ ኣሎ። ኣሜን። ኣየራትና ብክብሪ ኣምላኽ መሊኡ ኣሎ። ከም ዝብል ድምፂ ክሰምዕ ጸኒሐ። ፈራሲ ንዱቕ ተባሂልካ ክትጽዋዕ ኢኻ ኢሉ። ሓቂ ምሽ? ፈራሲ ንዱቕ ተባሂልካ ክትጽዋዕ ኢኻ። ዝፈረሰ ነገር እግዚኣብሔር ብኣኻ ንምህናጽ ሎማዓንቲ ሓደ ስራሕ ክሰርሕ። ኣሜን። ኦ ሃሌሉያ። ኣነ እስከ በል ኣብ ዘበን እዚ ንዝፈረሰ ነገር ንምህናጽ ኣምላኽ ክጥቀመለይ። ስለዚ ፈራሲ፣ ነዳቒ ፍሩስ ተባሂለ ክጽዋዕ እየ። ነዳቒ እስከ በል ፍሩስ ተባሂለ ክጽዋዕ እየ። ሻታ ካትያ ሚካቶቶ ራባያ ሊቫና ማንቶ ሶኮቦሶ ሪባባባሳ ሪቫና ማንቶ። ኣብ ገዛኻ፣ ኣብ ስድራኻ፣ ኣብ ዓሌትካ ዝፈረሰ ነገር ተሎ ሎማዓንቲ ንዓኻ ጽበየካ ኣሎ። ኣብ ሃገርካ ዝፈረሰ ነገር ተሎ ንዓኻ ጽበየካ ኣሎ። ሎማዓንቲ ኣምላኽ ምስ ቅረይ ትምልኦ ሓይሊ ዝፈረሰ ነገር ንምህናጽ እዩ። ንምንዳቕ ነገር ሎማዓንቲ እግዚኣብሔር ራካሶቦሽ ሪቫና ማኮትሮቦቶ ሪቫና ማንቶ ላቫሳ ሻካትራቦስ ሪቫና ማንቶ። ሃሌሉያ። ኣነ እስከ በል ጅግና እየ። ኣነ እስከ በል ሓያል እየ። ኣነ ብርቱዕ እየ። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ሕሉው እየ። ኣነ ውሑስ እየ። ክፉእ እስከ በል ኣባይ ግደ የብሉን። ምኽንያቱ ኣብ ዙርያይ መላእኽቲ ኣለዉ። እግዚኣብሔር ብእምኒ ከይዕንቀፍ ምእንታን በእዳዎም ጼሮም ከሳግሩኒ መላእኽቱ ኣዚዙለይ ኣሎ። ስለዚ ኣይወድቕን እየ። ተወዲቐ ኸኣ ክትስእ እሞ ጸላኢተይ ብኣይ ባህ ኣይበልኪ። ጻድቕ ይወድቕ፣ ይትስእ፣ ይብርትዕ፣ ይሕይል፣ ይገብር ከኣ። ስለዚ ዝተረፈ ዘበነይ ናይ ዕዮ ዘበን እዩ፣ ናይ ኣገልግሎት ዘበን እዩ፣ ናይ ቅብኣት ዘበን እዩ፣ ናይ ምውጻእ ዘበን እዩ፣ ናይ ብርሃን ዘበን እዩ፣ ናይ ሓይሊ ዘበን እዩ፣ ናይ ስራሕ ዘበን እዩ፣ ናይ ጉያ ዘበን እዩ፣ ናይ ምድያብ ዘበን እዩ፣ ናይ ምብራር ዘበን እዩ። ሃሌሉያ፣ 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 ሃሌሉያ። ኣሜን። ጎይታ ይባርኩም። ኮፍ ንብል ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ኣብ ማእኸልና ኣሎ። ኣሜን። ነቲ ጎንኻ ደሎ እንኳዕ ብሰላም መጻኻ በሎ። እንኳዕ ብደሓን መጻኻ በሎ። እናረኣኻዮ እባ። ኣነ እስከ በሎ። ኣዝየ ዘፍቀርካ እስከ በሎ። ምስ ረኣኹኻ እስከ በሎ። ተጻኒዐ እስከ በሎ። ኣሜን። እንኳዕ ብሰላም መጻኹም። መዛምራን ጎይታ ይባርክን። ጥዑም መዝሙር። ኩላትኩም ናይ ኣምላኽ ሰባት እንኳዕ ብሰላም መጻኹም። ጎይታ ይባርኩም። ፍሉይ ናይ እግዚኣብሔር መንፈስ ኣሎ። ሎማዓንቲ ዝምህሮ ትምህርቲ ከኣኒ ምስኡ ዝኸይድ እዩ። ክብሪ ንኣምላኽ ይኹን። ስራሕ መንፈስ ቅዱስ ሻድሻይ ክፋል ኮይኑ ሎማዓንቲ ናይ መንፈስ ሓይሊ ዝብል ትምህርቲ ክንምህር ኢና። ናይ መንፈስ ሓይሊ። መቸም ገለ ነገር ክጽዋዕ ከሎ እግዚኣብሔር ነጊሩካ ምሽ? ሓሙስ ንመሃሮ ኢምፓርቴሽን እዩ። ሕራይ ዶ? ሓሙስ ንመሃሮ እንታይ እዩ? ኢምፓርቴሽን እዩ። ናይቲ ቃል ምቅሊት ኣሎ። ስለዚ ልክዕ እቲ ቃል ምስ ተማሃርናዮ ካብቲ ቃል ገለ ነገር ክንምቀል ኢና። ኣሜን ዶ? ኣነ እስከ በል ካብዚ ቃል እዚ ሎማዓንቲ ዝምቆሎ ነገር ኣሎ። ትኣምን ኢኻ ምሽ? ትኣምን ዲኻ? ኣመንኩ፣ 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 ስለዚ ከኣኒ ተዛረብኩ። ሓቀይ ምሽ? ሎማዓንቲ ናይ ቃሉ ሓይሊ ኣብ ህይወትካ ክሰርሕ እዩ። ናይ ቃልካ ሓይሊ፣ ናይ ቃሉ ሓይሊ ሎማዓንቲ ኣብ ህይወትካ ኢምፓርት ክገብር። ኣሜን። መቸም ሓይሊ ክትብል ከለኻ ሓይሊ ንድኹም እዩ ዝወሃብ ምሽ? ኣሜን ዶ? ሓይሊ ገለ ምሽ ኣሎ። ምስ እቲ ቃል ክመጽእ ከሎ፣ ጎይታ እቲ ቃል ክዛረቦ ከሎ፣ እቲ ቃል ነቲ ዘድልዮ ሰብ እዩ እግዚኣብሔር ድቦ። ሎማዓንቲ እንድሕር ደኣ 10 እንትኸውን ናይ እግዚኣብሔር ሓይሊ ኣብ ውሽጥኻ ነይሩ፣ ሎማዓንቲ 20 ክኸውን እዩ። ኣሜን በለኒ። ማለት እንታይ ማለት እየ? እናመለለ እዩ ዝኸይድ ጎይታ። ኣሜን። እናመለ እናወሰኸ እዩ ዝኸይድ። ስለዚ ሎማዓንቲ ኣብ ማእኸልና ኣይፈልጥን መን እዩ ብሓይሊ ክወፅእ እዩ። ዓው ኢልካ እንዳ ኣሜን በል። ብሓይሊ ትወፅእ ኢኻ። ኣጋንንቲ ኣብ ቅድሜኻ ኣይቀርቡን እዮም። ሓይሊ ጸልማት ኣይክስዕረካን እዩ። ክትጎይ ኢኻ። ኣይክትደክምን ኢኻ። ኣብ ቅድሚ ኣምላኽ ዕዉት ዝኾነ ስራሕ ክትሰርሕ ኢኻ። ኣብ መንፈሳዊ ዓለም ዝረኣኽዎ ራእይ ክነግረኩም እየ። ሕራይ ልክዕ እዚ ቃል እዚ እንዳዳለኹ ከለኹ ሲ እንታይ ርእየ መስልኩም? ሓደ ሰብ ሲ ጎቢጡ ደኺሙ ዓቕሉ ጸቢብዎ ሰንከልከል እናበለ ይመጽእ እሞኒ ኢድ ኣምላኽ ትትንክፎ። ልክዕ ኢድ ኣምላኽ ምስ ተንክፈቶ ሲ ካብቲ ዝነበሮ ተለዊጡስ ሓያል ኮይኑ። ሎሚ ኣምላኽ ምስክረይ ኣመጻጽኣኻ ትፈልጦ ኢኻ። ኢድ ኣምላኽ ግን ሎማዓንቲ ክትንክፈካ እያ። ሓይሊ ተዓጢቕካ ሎማዓንቲ ትወጽእ ኢኻ። ክብሪ ንኣምላኽ ይኹን። ገለ ሰብ እናዛረብኩ ከለኹ ሕጂ ሕጂ ክልወጡ እዮም። ገለ ሰብ ኣብ መንጎ ክልወጡ እዮም። ገለ ሰብ ከኣ እናወጹ ከለዉ ክልወጡ እዮም። ሎማዓንቲ ናይ ምልኣት ሓይሊ ምርኻብ ክኾነልካ እዩ። ኢንካውንተር ናይ መንፈስ ቅዱስ ሓይሊ። ኣሜን። ኢንካውንተር እስከ በል። ኢንካውንተር ናይቲ ሓይሊ፣ ኢንካውንተር ናይ መንፈሱ፣ ኢንካውንተር ላካ ሻካትያ ሪቫናሞስ። ኡይ ማይ ሎርድ፣ ኣምላኽ ምስክረይ ሎማዓንቲ ኣምራት ኣሎ። ኣሜን። ግሩም ነገር ኣሎ ማእኸልና። ኣደናቒ ስራሕ ክስራሕ እዩ። ኣሜን። መበገሲ ቃልና ካብ ኢሳያስ 11:2 እዩ። እቲ ክንመሃሮ ዝኾነና ካብኡ ኢና ተበጊስና ዘለና። እንታይ እዩ ዝብል? ኣብ ልዕሊኡ ድማኒ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን ከዕርፍ የሎ። ስለዚ ሎማዓንቲ መንፈስ ሓይሊ ኢና ንርኢ። ሓይሊ መቸም ክበሃል ከሎ ከምቲ ዝበልኩኹም እግዚኣብሔር ኣምላኽ ጎይታ ሰራዊት ንማሕበሩ ብስልጣን ክትወፅእ ምስ ደለያ ሓይሊ ይህዋ፣ ፓወር ይህዋ። ስለዚ ብዘይ ሓይሊ ወላ ሓንቲ ክትገብር ኣይትኽእልን ኢኻ ከም ክርስትያን። በጃኹም ጽቡቕኩም ስምዑኒ። ሎማዓንቲ ሴርካ ክትወጽእ ኢኻ። ኣሜን። ናይ ኣምላኽ ምስክረይ። ሎማዓንቲ ሲ ገለ ነገር ክወድቕ እዩ። ገለ ነገርካ ክትመልእ ኢኻ። ኣሜን። ምክንያቱ ዓወት ክመጽእ እንድሕር ደኣ ኮይኑ ገለ ናይ ቃል ርድኢት ክመጽእ ክኽእል ኣለዎ። ናይ ቃል ሪቨሌሽን ክመጽእ ኣለዎ። ናይ ቃል ሓይሊ ክመጽእ ክኽእል ኣለዎ። ሎሚ ገለ ሓሳብ ክዛረብ እየ። ኣሜን። ገለ ካብ ኣእምሮና ክወድቕ እዩ። ገለ ሓድሽ ነገርካ ኣብ ውሽጥና ክመጽእ እዩ። ንቕበሎ ሓይሊ ኣሎ። ኣሜን። ስለዚ ኣብዚ ኢሳያስ ክዛረብ ከሎ ኣብ ልዕሊ መን ኢሉ? ኣብ ልዕሊ እዩ ይብል ኣሎ። ኣብ ልዕሊ ይብል ከሎ ብዛዕባ ክርስቶስ ይዛረብ ዘሎ። ኣብ ልዕሊ ክርስቶስ መንፈስ ሓይሊ ክወርድ ምዃኑ እዩ እንታይ ዝገብር ዘሎ? ዝንበይ ዘሎ። ክርስቶስ ብስጋ ተገሊጹ ብሓይሊ ዕላምኡ ወዲኡ ናብ ኣቦ ከይዱ። ስለዚ ሰብ ኣብ ምድሪ ክነብር እንከሎ ነቲ ተባህቦ ዕላማ ብዓወት ስዒሩ እንድሕር ክወጽእ ኮይኑ ሓይሊ ዝበሃል የድልዮ። ስለዚ ኣብዚ ጉባኤ እዚ እግዚኣብሔር ሎማዓንቲ ነቢያት ተለኻ ትንቢትካ ብሓይሊ ክኸውን እዩ። ኣይሰማዕኳን። መምህር ተለኻ ትምህርትኻ ሎማዓንቲ ብሓይሊ ክኸውን እዩ። ዘለካ ቅብኣት፣ ዘለካ መንፈሳዊ ዕቤት ሎማዓንቲ ብሓይሊ ክልወጥ እዩ። እመነኒ፣ ሎማዓንቲ ከም ትማሊ ኣይክኸውን እዩ። እመነኒ፣ ሕጂ ከም ዝሓለፈ ሰዓት ኣይክኸውን እዩ። ኡይ። እስከ በጌታ በየሱስ ባርኸኩም ኣለኹ። ኣነ ዝስማዕኹዎን ዝረኣኹዎን ሎማዓንቲ ብምግላጽ ኣባኹም ይምጻእ። ዓው ኢልካ ኣሜን በል። ገለ ነገር ሪኣ ኣለኹ። ኣሜን። ከምዚ ህቦብላ ንፋስ ኣብ ገለ ሰባት ክዓልፍ ከሎ ሪኣ ኣለኹ። ገለ ኣየር ኣብ ገለ ሰባት ክዓርፍ ከሎ ሪኣ ኣለኹ። ፈጺምካ ሎማዓንቲ ኣይክሰሓብን ኢኻ። ፈጺምካ ሎማዓንቲ ኣይክድፋእን ኢኻ። ፈጺምካ ሎማዓንቲ ኣይክትወድቕን ኢኻ። ኣሜን። ኡይ ኢየሱስ ኣዝዩ ዘፍቅረና ጎይታ። ጎይታ ሲ ብጣዕሚ እዩ ዘፍቅረና። ብጣዕሚ። ኣይገርመኩም እንዲ? ብዙሓት ሰባት ህይወት ሂብና ጥራሕ ዝኸደ ይመስለኩም። ዘለኣለማዊ ህይወት ጥራሕ ሂብናስ ዝኸደ ይመስለኩም። ኖ፣ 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 ኖ። ክራይስት ኩሉ እዩ ሰሪሕዎ። ዘይሰርሖ፣ ምክንያቱ ኣብ መስቀል እንታይ ኢሉ? ተፈጸመ። ኣየን ኩሉ ንዓኻ ዘድልየካ ነገር ኣበይ ተፈጺሙ? በጃኻ እስከ ነቲ ጎንኻ ደሎ ናትካ ነገር በሎ እስከ። ኣብ መስቀል ተፈጺሙ እዩ። ዝኣምን ሰብ ኣሎ ድዩ? ዝኣምን ሰብ ኣሎ? ኣምላኽ ምስክረይ፣ ዝኣምን ሰብ ኣብ ማእኸልና ተሎ ካብ ሎማዓንቲ ለማናይ ኣይክኸውን እዩ። ለማናይ ኣይክኸውን እዩ። በሃይ ኣይክኸውን እዩ። ነባዓይ ኣይክኸውን እዩ። ምክንያቱ ኤቭሪ ናትካ ሲቹዌሽን ኣብ መስቀል። ንገርመኩም ሲ ናካሻካስ ኣነ ብጣዕሚ እዩ ዝገርመኒ፣ ብጣዕሚ እዩ ዝገርመኒ። ጎይታ ክስቀል ከሎስ ከምዚ ኢሉ ተሰቒሉ። ካልእ ከይትኣምኑ ሕራይ ከምዚ ኢሉ ተሰቒሉ። እንታይ ማለት እዩ? ኩሉ ነገር ኣነ ፈጺመ እየ ማለት እዩ። እዚ ማለት እዚ ምልክት እዚ ኣነ ኩሉ ፈጺመ እየ፣ ኣነ ኩሉ ወዲኤ እየ፣ እስኻ ትሰርሖ ስራሕ የለን ኢሉ ምልክቱ ከምዚ ዓይነት ኣሰቃቕላ። ስለዚ ሎማዓንቲ ዝኣምን ሰብ ካብቲ መስቀል ገለ ሓይሊ ክቕበል እዩ ማለት እዩ። የሱስ ጎይታ እዩ። የሱስ ጎይታ እዩ። ሶ ጎይታ ኣብ ምድሪ ክመላለስ እንከሎ ተን 3 ዓመት 6 ወርሕን ናብ ዕዮ ምስ ኣተወ ምስኡ 11፣ 12 ሃዋርያት ነይሮም። እዞም 12 ሃዋርያት ኩሉ ግዜ ክሪኦም ከሎ ጠባዮም ጥዑም ገይርዎም እዩ። ህይወቶም ጽቡቕ መጺኡ። ነገራቶም ኩሉ ተዓርዩ። ሓደ ነገር ግን ዝተረፎም ነይሩ፣ ዝረኣዮ ነገር። እንታይ እሱ? ሓይሊ። ኦ ማይ ጋድ፣ ኦ ማይ ሎርድ። ሓይሊ ከም ዝጎደሎም ኣቐዲሙ ርእዩ። ስለዚ ጎይታ ኩሉ ምሂሩ ምስ ወደአ መወዳእታ ቅድሚ ሞቱ ሓይሊ ስጋብ ትቕበሉ ካብ የሩሳሌም። ፓወርፉል። I impart you today. ሓይሊ ስጋብ ትቕበሉ። ንጹር ነገር እዩ። ምክንያቱ እንድሕር ደኣ ክትዓዪ ኮንካ፣ ሃዋርያዊ ጸጋን ሃዋርያዊ ቅብኣትን ሒዝካ እንድሕር ደኣ ናብ ዕዮኻ ክትከይድ ኮንካ፣ ንዓኻ ዘድልየካ ምሳኻ ኮይኑ ክዓዪ ዘለዎ ናይ እግዚኣብሔር ሓይሊ ዝበሃል ኣሎ። ስለዚ ሓይሊ ከይተቐበልኩም ወላ ሓንቲ ክትገብሩ ኣይትኽእሉን ኢኹም እሞኒ ካብ የሩሳሌም ኮፍ በሉ። ፕሬዝ ጋድ። ግን እንታይ ኢልዎም? ሓይሊ ክትቅበሉ ኢኹም። እዚኣ ኣይትስዕቡ ሕራይ። እንታይ ክትገብሩ ኢኹም? ሓይሊ። ኣነ እስከ በል። ሎማዓንቲ ሓይሊ እቕበለሉ መዓልቲ። ትኣምን ዲኻ? ኣምላኽ ምስክረይ፣ እቲ ኢምፓርቴሽን ሎማዓንቲ ብምልኣት ሓይሊ ጠቢካ ትወጽእ ኢኻ። ኣንታ ዓው ኢልካ ኣሜን በል። ነግረካ እየ። ካብ ትቕበሎ ስጋዊ ነገር ንላዕሊ መንፈሳዊ ነገር ይዓቢ። ስለዚ ሎማዓንቲ ከም ነቢ ናይ ኣምላኽ ሰብ ነግረካ ኣለኹ። ሓይሊ ተቐቢልካ ኢኻ ሎማዓንቲ ካብዚ ጉባኤ ትወጽእ። ክትግረሙ እኮ ኢኹም፣ ክትድነቑ ኢኹም። ህይወትኩም ክልወጥ እዩ። ታሪክኩም ክልወጥ እዩ። ኣተሓሳስባኹም ክልወጥ እዩ። ቢኮዝ ሃዋርያት እንድሕር ሪኢኹሞም፣ ሃዋርያት ማለት ኣሸገርቲ፣ ኣጨነቕቲ፣ ናቶም ዝሓስቡ፣ ብዝደለዮም ዝኸዱ፣ ኤቭሪ ዝገብርዎ ነገር ከም ዝመሰሎም እዩ። ሓይሊ ምስ ተቐበልካ ከምኡ ኣይኮንካን ትኸውን። ሓይሊ ምስ ተቐበልካ ኩሉ ናትካ ንእግዚኣብሔር ዘኽብር ይኸውን ዘሎ። ስለዚ ሓይሊ ምቕባል ማለት ህይወትካ ምስራሕ ማለት እዩ። ሃሌሉያ። ኣንታ ኣሜን። ኣንታ ኣሜን። ጎይታ ከሎ ምዉታት ይትስኡ፣ ሓንካሳት ይዘሉ፣ ለምጻማት ይነጹ፣ ተኣምራት ይኸውን ይርእዩ ጥራሕ እዮም ነይሮም። ነቲ ዝኸውን ነበረ ነገርሲ ይርእይዎ ጥራሕ እዮም ነይሮም። ትፈልጡ ኢኹም ሓቀይ? ይርእይዎ ጥራሕ እዮም ነይሮም። ጎይታ ምስ ከደ ግን ክገብሩ እዮም ጀሚሮም። ኣይተረዳእካን ዘሎ። ጎይታ ምስ ከደሲ ንጎይታ ንዓ ምዉት ኣሎ ኣይበልዎን። ንጎይታ ንዓ ሕሙም ኣሎ ኣይበልዎን። ንጎይታ ከምዚ ግበር ኣይበልዎን። ኣብ ውሽጦም ሓይሊ ከም ዘሎ ምስ ተረድኦም በጌታ በኢየሱስ ስም ከምዚ ኹን፣ ተለወጥ፣ ተፈወስ፣ ተስእ፣ ኪድ እናበለ ክሰርሑ ጀሚሮም። ዛትስ ዋይ ኣብ ግብረ ሃዋርያት ምዕራፍ 2 ጥቕሲ 33 ከነንብቦ ኢና። ኣሜን። ግብረ ሃዋርያት ምዕራፍ 2 ጥቕሲ 33 ከምዚ ይብል፣ ሕጂ ድማኒ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣኒ ካብ ኣቦ ምስ ተቐበለ፣ ነዚ ንስኻትኩም ትርእይዎ ዘለኹም፣ ትሰምዕዎ ዘለኹም፣ ንሱ እንታይ ገበሮ? ኣፍሰሶ። Praise God. In Jesus' mighty name. In Jesus' mighty name. In Jesus' mighty name. እቲ ቃል ጥራሕ ምስ ሰማዕካዮስ ገለ ነገር ክፈስስ ኣሎ ብልዒኻ። ሎማዓንቲ ይፍሰስ። ይከዓው ሎማዓንቲ። ኣይከልከል ሎማዓንቲ። ናይ እግዚኣብሔር ሓይሊ ሎማዓንቲ ብምልኣት። ጴጥሮስ ይዛረብ ዘሎ። ጴጥሮስ ይዛረብ ዘሎ። ጴጥሮስ ክዛረብ ከሎ፣ ጴጥሮስ ማለት ተለዊጡስ ካልእ ሰብ ኮይኑሲ ጸልዩ ሓይሊ ምስ ተቐበለ ክዛረብ ጀመረ። እዚ ካበይ መጺኡ እዮም ኢሎሞ። ካበይ መጺኡ? ከመይ ገይሩ እዚ መጺኡ? ምክንያቱ ንስኻትኩም ትፈልጠኩም ኢና። ከመይ ጌርካ ደፊርካ ከምዚ ኢልካ ትዛረብ ኣለኻ? ቢኮዝ ቅድሚኡ ናይ ሓጺር ግዜ፣ ናይ ሓጺር ግዜ ንጎይታ ክሕዶ ከሎ ርእዮም እዮም። ናይ ሓጺር ግዜ ኣብ ወንጌል ዮሃንስ 21 ባሕሪ ከይዱ ክገፍፍ ርእዮም እዮም። ኣብ ቅድሚኡ ብዙሕ ተኣምራት፣ ብዙሕ ናይ ድኻም ነገር፣ ጎይታ ይባህልኻ፣ ከምዚ ካልእን ክብል ርእዮም እዮም። ስለ ዝረኣይዎ ካበይ መጺኡ ዳ እዚ ኢሎሞ። እዚ ሕጂ ትርእይዎ ዘለኹም ክርስቶስ የሱስ ኣቐዲሙ ተስፋ ሂብና ዝነበረ፣ ሕጂ ግን ኣባና ስለ ዝፈሰሰ እዚ ተኣምራት እዚ ይኸውን ኣሎ። እቲ ዝፈሰሰ ኸኒ ሓይሊ እዩ። Oh my Lord, oh my Lord። ስለዚ ሎማዓንቲ ዝመኸረካ ምኽሪ ተሎ ሓደ ነገር እዩ። ሎማዓንቲ ዝነግረካ ነገር ተሎ ሓደ ነገር እዩ። ምክንያቱ እግዚኣብሔር ሎማዓንቲ ንዓኻ ጽበየካ ኣሎ። ጎይታ ንዓኻ ጽበየካ ኣሎ። ንሓደ ዓብዪ ክብሪ፣ ንሓደ ዓብዪ ዕዮ ሎማዓንቲ ጽበየካ ኣሎ። ንስኻ ብዛዕባ ቪዛ ትሓስብ ኣለኻ፣ እግዚኣብሔር ከኣ ብዛዕባ መንግስቲ ኣምላኽ ይሓስብ ኣሎ። ንስኻ ብዛዕባ ዝብላዕ ትሓስብ ኣለኻ፣ እግዚኣብሔር ከኣ ብዛዕባ ምድሓን ይሓስብ ኣሎ። ንስኻ ብዛዕባ ሓላፊ ነገር ትሓስብ ኣለኻ፣ እግዚኣብሔር ከኣ ብዛዕባ መንግስቲ ኣምላኽ ይሓስብ ኣሎ። ኣሜን እስከ በል። ሎሚ እስከ በል። ዕዮ ኣምላኽ ክዓዪ ብሓይሊ ተሲኤ ኣለኹ። እንድሕር ደኣ ተሲእኻ፣ ኣምላኽ ምስክረይ፣ ንዓኻ ንዕዮ ዝኸውን ገለ ነገር ኣብ ህይወትካ ክግጠም ከሎ ትርኢ ኢኻ። ፊልጶስ ንዕዮ ክዓዪ ኣየር ኣየድልዮን እዩ። You know፣ ንዕዮ ክዓዪሲ እንታይ ኣየድልዮን እዩ? ካብ እስራኤል ንጋዛ፣ ንጋዛ እንታይ ይገብር? ይንጣቕ። ኣታ ኣሜን። ነቲ ጎንኻ ደሎ በጃኻ፣ ካብ ሎማዓንቲ ክትንጠቕ ኢኻ በሎ እስከ። እቲ ሓይሊ ከምኡ እዩ ዝገብር እስከ በሎ። እቲ ሓይሊ እስከ በሎ። ከምኡ እዩ ዝገብር። ንሕና ነምልኾ ኣምላኽ ጀንትል ኣምላኽ እዩ። ኣንታ ኣሜን በለን ሎማዓንቲ። ንሕና ነምልኾ ኣምላኽ ኩሉ ዝፈልጥ ኣምላኽ እዩ። ኢኖ ሰብ ኣይኮነን ንሱ። እሱ ከም ሰብ ኣይኮነን። That's why ኣብ ዘዳግም ክዛረብ ከሎ ሙሴ እንታይ ኢሉ? እሱ ከይሕሱ ሰብ ኣይኮነን፣ ከይጠዓስ ወዲ ሰብ ኣይኮነን ዝበሎ ኣይገብሮን ዶ? ተዛረቦ ኸ? ንሕና ነምልኾ ኣምላኽ ፕራክቲካል ኣምላኽ እዩ። መን ኣሎ ሎማዓንቲ ክርኢ ዝደሊ? በጌታስ ሎማዓንቲ ኮነልካ። ትርእዮ ነገር ሎማዓንቲ ኣሎ። ኣብ ቅድሜኻ ሎማዓንቲ ዝረአ ነገር ኣሎ። ዝረአ ነገር ኣሎ። I prophesy። ንዘመናት ዝኣበየካ ጉዳይ ሎማዓንቲ ክፍታሕ ከሎ ትርኢ ኢኻ። ኣብ ሽግር፣ ኣብ መከራ ገዲፍካዮም ዝመጻኻ ነገር ተፈቲሖም ክጸንሑኻ እዮም። ልዕሊ ዓቕምኻ ዝኾነ ነገር እግዚኣብሔር ክሰርሖ ከሎ ትርኢ ኢኻ። ምክንያቱ ከይሕሱ፣ ከይጠዓስ ዝበሎ ተዛረቦ ኸ? ተፈጸመ እስከ በል። በጌታ ዝተፈጸመ። ኢማጂን፣ ንሃዋርያት ክዛረቦም ከሎ ኣብ ሉቃስ 24 ከምዚ ኢልዎም። ኣብ ሉቃስ 24:49 ክዛረቦም ከሎ፣ ሓይሊ ከይተቐበልኩም ካብ የሩሳሌም ከይትወጹ፣ ማለት ሓደ መምርሒ ቃል ይህቦም። መምርሒ ቃል። እንድሕር ደኣ ክትዓዪ ኮንካ፣ እንድሕር ደኣ ክትለኣኽ ኮንካ፣ እንድሕር ደኣ ከተድምዕ ኮንካ፣ እንድሕር ደኣ ሰባት ክትልውጥ ኮንካ፣ እንድሕር ደኣ ተኣምራት ክኸውን ኮይኑ፣ ሓይሊ ከይተቐበልኩም ካብ የሩሳሌም ከይትወጹ። Which means ኮፍ ኢልኩም ጸልዩ። ኣንታ ኣሜን። ኣምላኽ ምስክረይ፣ ብዙሓት ቅቡኣት ኣብዚ ጉባኤ እዚ ኣለኹም። ህይወትኩም ብገለ ዝተናኸፈ፣ ሎማዓንቲ ናብ ውሽጢ ኣቲኻ እግዚኣብሔር ብሓይሊ ከውጸካ እዩ። ኣንታ ኣሜን በል። ጀሚርካ ኣይተቋርጽን ኢኻ። ኣምላኽ ጀሚርካ ከወድአካ ከሎ ክትርኢ ኢኻ። ብብዙሕ ሓይሊ ሎማዓንቲ ኣምላኽ ክገልጸካ ከሎ ክትርኢ ኢኻ። ኣንታ ኣሜን፣ ኣሜን። ኣነ ሰባት ርኢ ኣለኹ ኣብዚ ጉባኤ እዚ። ሎማዓንቲ በንጢሶም ዝወጹ ሰባት ርኢ ኣለኹ። ሎማዓንቲ ስዒሮም ዝወጹ ሰባት ርኢ ኣለኹ። ሎሚ ብቕጽበት ዓይኒ ዝልወጡ ሰባት ርኢ ኣለኹ። ያ፣ ኣብ 24:49 እንታይ ኢልዎም? ሓይሊ ከይተቐበልኩም እስከ። ኣብ ልዕሊኡ እንድሕር ከይድኩም፣ ኣብ 24 ልዕሊኡ ተኸይድኩም፣ ሰብ ሄማሆስ እዮም ሓቂ ዝበሃሉ፣ ሰብ ሄማሆስ እናማረሩ፣ ኣብ ልዕሊ ኣላ። እናማረሩ እናኸዱ፣ 31፣ 30 ገለ መለ ገለ፣ 29 ገለ እናማረሩ ኸዱ ነይሮም። ሓቂ ምሽ? ሕውስ ኢልዎም ጎይታ፣ ስምዑኒ፣ በጃኹም ስምዑኒ። ሕውስ ኢልዎም ጎይታ፣ እንታይ ኾንኩም እንዳተማረሩ ኣለኹም ኢሎም። ቧ፣ ጋሻ ዲኻ እስኻ? ኣበይ እያ ትነብር ነርካ? ኣብዚ ሰለስተ መዓልቲ ኣብ የሩሳሌም፣ ኣብ እስራኤል ዝኾነ ነገር ኣይትፈልጥን ዲኻ? እቲ ንሕና ተስፋ ዝገበርናሉ ንምድሓን፣ ንምስጋር፣ ንፈውሲ ኢልና ዝሓሰብናዮ ሰብኣይ ሞይቱ። ሎማዓንቲ ሳልሳይ መዓልቱ እዩ። ከምኡ ክብሎ ከሎ ጎይታ ይድንግጽ ነይሩ ብውሽጡ። ሓይሊ ኣይተቐበሉን ዘለዉ። ኣንታ ኣሜን ሎማዓንቲ በካ ኣለኹ። እቲ ዝሞተ ዝተሰ ወዲ ኣምላኽ ሎማዓንቲ ኣምላኽ ገዳ ይወ ተበሎምሲ፣ ጋሻ ዲኻ እስኻ? ማይ ጋድ፣ ኢንካንቶስ፣ ንመን? ንክራይስት። ጋሻ ዲኻ ኣብዚ ዓዲ እስኻ? መዓዝ ዲኻ መጺኻ? ኣይትፈልጥን ዲኻ ዝኾነ? ምክንያቱ እቲ ወረ ናብ ሙሉእ ዓለም እንታይ ኮይኑ? ተዘርጊሑ እዩ። እስኻ ግን ኣበይ ኔርካ? ሞይቱሲ፣ ኣሕና ተስፋ ዝገበርናሉ፣ ንምድሓን ክኸውን ተጸበናዮ፣ ንፈውሲ ተጸበናዮ፣ ክመርሐና ተጸበናዮ። ሞይቱ ሎማዓንቲ ሳልሳይ መዓልቲ። እንታይ ኢልዎም መሲልኩም ሽዑ? ኣቱም ድንዙዛት ነቢያትን ጽሑፋትን ተዛረብዎ ዘይኣምኑ። ዘይኣምኑ። ሽዑ ጎይታ ተረዲእዎ ኣሎ። ማይ ጋድ። ተዛሪቡ፣ ተዛሪቡ ምስኦም ምስ ከደ፣ ትምህርቲ ኣይኮነን። ተዛሪቡ፣ ድቑረስ ሂብዎም፣ በሊዖም፣ የዕንቶም ተኸፊቱ። ምስኦም ከይዱ፣ ደሓር ተኣኪቦም ከለዉ ብምሉኦም ኣብ ማእከሎም ተገሊጹ። እንታይ ኢሎም? ሰላም ንዓኹም ይኹን። ሰላም ንዓኹም ይኹን። ሽዑ ኣብ 49 እንታይ ኢሎም? ሓይሊ ከይተቐበልኩም። Why? Because ርእይዎም እዩ። እንታይ እዮም ክዛረቡ? ታሪኽ እዮም ክዛረቡ። እንታይ ክብሉ እዮም? ሓደ ኣሕና ተስፋ ዝገበርናሉ በጌታዬ በኢየሱስ ሎማዓንቲ ከምኡ ኣይትብልን ኢኻ። ኣነ ዘምልኾ ኣምላኽ እኮ ፈዋሲ እዩ። ኣነ ዘምልኾ ኣምላኽ እኮ ሓያል እዩ። ኣባይ ግን ኣይሰርሕን እዩ ኣይትብልን ኢኻ ሎማዓንቲ በጌታ። ኣንታ ኣሜን ንበል ሓዊልካ። ተምልኾ ኣምላኽ ዝሰርሕ ኣምላኽ እዩ። ተምልኽዮ ኣምላኽ ዝሰርሕ ኣምላኽ እዩ። ተምልኾ ኣምላኽ ዝሰርሕ ኣምላኽ እዩ። ትጽውዖ የሱስ ዝሰርሕ የሱስ እዩ። ኣነ እስከ በል ዘምልኾ ኣምላኸይ ዝሰርሕ ኣምላኽ እዩ። ኢማጂን እንታይ ይብሉ ኣለዉ? ነምልኾ ዝነበርና ዝሰዓብናዮ ሲ ክሒድና ገዲፍና። እሱ ኣይገድፍ ኣይጥንጥን ኣይሓድግ ኣይከይድ ዝበሎ ዝገብር ኣምላኽ እዩ። እሱ ዝበሎ ዝገብር ኣምላኽ እዩ። ስለዚ እንታይ ከም ዘድልዮም ጽቡቅ ገይሩ ተረዲእዎ ኣሎ። ኣቐዲሙ ኸዓ ነጊርዎም እዩ። ስለዚ ሓይሊ ከይተቐበልኩም ከይትዓዩ፣ ከይተገልግሉ፣ ከይትወፁ፣ ከይትኣትዉ፣ ሓይሊ ስጋብ ትቐበሉ ኣብ የሩሳሌም ኣብ ውሽጢ ቤት ጸሎት ጸልዩ። My Lord። ልክዕ እናዛረብ ከለኹም ናይ ገለ ሰብ ናይ ጸሎት ሸውሃቶም ሎማዓንቲ ክልወጥ እዩ። ዓዊካ ኣሜን በል። መሰዊእኻ ሎማዓንቲ ክልወጥ እዩ። ተመርኪካ ክትስእ ከለኻ ምስ ሓደ ነገር ምርኻብ ክኾነልካ እዩ። ሎሚ ለይቲ ኣምላኽ ምስክረይ ይዛረብ ኣለኹ ቃል ኣብ ውሽጢኻ ኣትዩ በቃ ጸሊ ጸሊ ጥራሕ መጸካ እዩ። ምስ ሰባት ምዝራብ ክትገድፎ ኢኻ ሎማዓንቲ። ክትዕ ክትገድፎ ኢኻ ሎማዓንቲ። ክትዕኻ ምስ ኣምላኽ ጥራሕ ክኸውን እዩ። ዘረባኻ ምስ ኣምላኽ ጥራሕ ክኸውን እዩ። ዘረባኻ ምስ መንፈስ ቅዱስ ጥራሕ ክኸውን እዩ። ብዘረባ ብክትዕ ድፍታሕ ነገር የለን። ድፍታሕ ነገር ብሓይሊ መንፈስ ቅዱስ እዩ። ኣንታ ዓዊልካ እንዳ ኣሜን በል። ነቲ ጎንኻ ደሎ ከም ዝበሎ ጉዳይካ በሎ። ብሓይሊ መንፈስ ቅዱስ እዩ ዝፍታሕ። ወይ ነገርካ ኣሎ ሎማዓንቲ፣ መንገዲ ነገርካ ኣሎ፣ መንገዲ ነገርካ ኣሎ። ኣሜን። ሎማዓንቲ ዝደንጎየ ተሎ ኢንካውንተር ናይ መንፈስ ቅዱስ ሎማዓንቲ ለኣኸሉ። ሰንከልከል ዝብል ነገር ተሎ ሎማዓንቲ ለኣኸሉ። ደው ምባል ክትርኢ ኢኻ። ኣሜን። ስለዚ ሃዋርያት እታ ሓንቲ እንኮ ምርጫኦም ተኣኪቦም ክጽልዩ ኣለዎም። 120 ሰባት ተኣኪቦም እናጸለዩ ከለዉ ኣብ ግብሪ ሃዋርያት ናማካታስ ኣብ ግብሪ ሃዋርያት ምዕራፍ 1 ጥቕሲ 4ን 5ን ከምዚ ዝብል ኣሎ። My Lord፣ ዮሃንስ ብማዩ ዘጥመቐኩም እሱ ግን ብሓዊ መንፈስ ቅዱስ ከጥምቐኩም ክመልአኩም ኢልና ነይሩ እሞኒ እታ ተዋፀና እንታይ ምግባርያ? ምጽላያ፣ ሓቢርና ገጽ ኣምላኽ ምድላያ፣ ሓቢርና ንኣምላኽ ምጽዋዕ እዩ። ሓቢርና ዝበለና ተስፋ ምጽባይ ጥራሕ እዩ ምስ በሉሲ ተኣኪቦም ሻራካታ ክብሉ ጀሚሮም። ሻራካታ ካታ ካታ ኢንካንቶ ቶሮ ቶቶ ቶቶ ሪፓታታታታ ያያያ ኦያና ማካቶ። 120 ሰባት ዝኣኽሉ ሓቢሮም ኢዶም ኣልዒሎም በቃ እቲ ዝሃብካና ተስፋ ዝበልካና ተስፋ ንጽበዮ ኣለና። የሱስ ጎይታ እዩ። የሱስ ጎይታ እዩ። ኣምላኽ ምስክረይ ሎማዓንቲ ኣታ ትጽበየ ዘለኻ ሰብ መዓልትኻ እዩ ሎማዓንቲ። ዓዊካ እንዳ ኣሜን በል። ኣነ እስከ በል ተጸብየ እንደ በል። ሎማዓንቲ ግን ተጸብኦ ትጽቢት ዝፍጸመሉ መዓልቲ ይበል። መን ኣይፈልጥን ኣምላኽ ምስክረይ ሎማዓንቲ ናይ ሓደ ሰብ ነገር ብሓይሊ ክፍታሕ እዩ ሎማዓንቲ። ብሓይሊ ክፍታሕ እዩ። ኣምላኽ ምስክረይ ጽባሕ ሰንበት ድምስክር ሰብ ኣሎ። ቀሊል ጉዳይ ኣይርን ኣለኹ። ቀሊል ጉዳይ ኣይኮነን፣ ከቢድ ጉዳይ፣ ስትሮንግ ነገር መንፈስ ሎማዓንቲ ክበልዖ ከሎ ሪአ ኣለኹ። ኣነ ሰብ ኣሎ። ኣሜን እስከ ላዕዊልካ። ስለዚ ጴጥሮስ ኣብዚ ክዛረብ ከሎ ኣብ ግብረ ሃዋርያት ምዕራፍ 2 ጥቕሲ 33 ክዛረብ ከሎ እንታይ ኢሉ? ሕጂ ድማ ናብ የማን ኣምላኽ ናብ ላዕሊ ምስ ከደ። Praise God። የሱስ ክርስቶስ ኣብ መቓብር ኣይተረፈን። ኣብ ማርቆስ 16 ጥቕሲ 3፣ 4፣ 5 እንድሕር ከይና ርኢናዮም እንታይ ገይራ ማርያም መስልኩም? ማርያም ትበሃል፣ ማርያም መግደላዊሲ ኣብ መቓብር ክኣቱ ከሎ ስለ ዝረኣየቶ ኣብ መቓብር ክደልዮ ከይዳ። My Lord፣ ኣምላካ ኣብ መቓብር የለን። Maybe ገለ ዝሞቱ ዝምለኹ ኣብ መቓብር ኣለዉ። ፈልጡ ዲኹም? ዝምለኹ፣ ብሰባት ዝምለኹ ኣምላኽ ነቢያት ተባሂሎም ዝጽውዑ ኣብ መቓብር ኣለዉ። የሱስ ግን ካብ መቓብር ተሲኡ። ኣብ መቓብር ከይዳ ሽቶ ሒዛ ብሳልሳይ መዓልቲ ምስ ከደት መልኣኽ ረኺብዋ። ነቲ ህያው ንምንታይ? ኣንታ ኣሜን ንብል ዓው ኢልካ። This is your God። He is your God። ኣምላኸይ እስከ በል። ተንስኢ እስከ በል። የሱስ ጎይታ እዩ። የሱስ ጎይታ እዩ። ስለዚ ኣብዚ ጴጥሮስ ክዛረብ ከሎ እቲ ነምልኾ ኣምላኽ ሕጂ ኣብ የማን ኣምላኽ እዩ ዘሎ ይብሎም ኣሎ። ኣብ የማን ኣምላኽ ምስ ተቐመጠ ከኣ ስቕ ኢሉ ኣይተቐመጠን። እቲ ዝሃበና ተስፋ ሕጂ ኣባና እንታይ ገበሮ? ኣፍሰሶ። That's why ንዛረቦ ዘለና ዘረባ ሰኺርና ኣይኮናን። ምክንያቱ እዮም ኢሎሞ ጉዕ ሜስ ሰኺሮም ማካሻ ካታ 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 ካታ። ኣምላኽ ምስክር ሎማዓንቲ ዘረባኻ ክልወጥ እዩ። ኣካይዳኻ ሎማዓንቲ ክልወጥ እዩ። ኣዘሓሳስባኻ ሎማዓንቲ ክልወጥ እዩ። ትብሎ ነገር ሎማዓንቲ ክልወጥ እዩ። ሰባት ስጋብ ዝግረሙ እንታይ ኮይኑ ስጋብ ትበሃል ሎማዓንቲ ክኾነልካ ብጌታ የሱስ። ኣንታ ዓው ኢልካ ኣሜን በል ሎማዓንቲ። You know፣ እንታይ ኢሎም እንታይ ናይ መወዳእታ መደምደምታ ጉዕ ሜስ ሰትዮም ሰኺሮም። ኣይ፣ ካበይ መፂኡ እቲ ፓወር፣ እቲ ሓይሊ? ኖርማል ሰብ ከምኡ ክኸውን? ኣነ እስከ በል፣ ካብ ሎማዓንቲ እስከ በል፣ ኖርማል ሰብ ኣይኮንኩን። ኣይኮንካን ካብ ሎማዓንቲ። ገለ ሰብ ጽሉል ክብሉኻ እዮም። ገለ ሰብ ሰኽራም ክብሉኻ እዮም። ገለ ሰብ ዕዉር ክብሉኻ እዮም። ገለ ሰብ ገለ ክብሉኻ እዮም። Yes, because እቲ ሓይሊ ኣባኻ ሎማዓንቲ ኣሎ። Jesus, I impart you ሎማዓንቲ። I impart you ሎማዓንቲ። ኣብ ኣስመራ ሓደ ግዜ ሓደ ኣገልጋሊ ነይሩ። ሓደ ኣገልጋሊ፣ እቲ ኣገልጋሊ ጽሉል ይፍለጥ፣ ብጽሉል። ጽሉል እዩ፣ ኩሉ ሰብ ብጽሉል ይፈልጦ። ዋይ ትልካኒ፣ የዕንቱ ተኸፍተ እዩ። ሓይሊ ዝመልአ እዩ። እንዳኸደ ከሎ ኣጋንንቲ ርኢ፣ በኢየሱስ ኢሉ ገንሖም ወድቁ። ሰብ ክሪኦ ከሎ እንታይ ይመስሎ? ጽሉል። ምሽ ከምዚ ኢሉ ክወቅዖ ከሎ፣ ይወቕዖም፣ ይረግጾም፣ ይእዝዞም፣ ኣብ መንገዲ የብለካ ኣለኹ። ስለዚ ኣብ ከተማ ክኸይድ ከሎ፣ ው ጽሉል ሰብኣይ መጺኡ ይብልዎ። ኣብ መንፈሳዊ ዓለም ከ? ብጌታ ብየሱስ ሎማዓንቲ ከምኡ ኮይኑልካ እብለካ ኣለኹ። ኣጋንንቲ እናጸረካ ሎማዓንቲ ትከይድ ኢኻ። መናፍስቲ እናጸረካ ሎማዓንቲ ትከይድ ኢኻ። ሕሙማት እናፈወስካ ሎማዓንቲ ትከይድ ኢኻ። ድኻታት ብኣኻ እናተባረኹ ሎማዓንቲ ትከይድ። ሎሚ እስከ በል፣ ከም ሰብኣይ እዚ ኮይነ ኣለኹ። ኣምላኽ ምስክረይ፣ ከምኡ ዝኾኑ ሰባት ሓሙሽተ ሰባት ሎማዓንቲ ኣብ ጉባኤ ዝሪኣ ኣለኹ። ደሓር ረኺበዮ ነው፣ ሓንቲ መዓልቲ ተራኺብና። ዓቢ ሰብኣይ ወላ ብዕድመ። እንታይ ደኣ ገይለሲ? ንዕልል ነርና። ኣይ፣ ቢንያም ወደይ ኢልኒ። ኣነ መናፍስቲ እንዳረኣኹ እየ ዝኸይድ ኢልኒ። እግዚኣብሔር የዕንተይ ከፊትዎ እዩ። እቲ ሓይልኻ ክጻወርዎ ኣይክእሉን እዮም። ስለዚ ኣይደክምን እየ ኢልኒ። ይርእዮም፣ ይጎንሖም። ናብ ሲኦል ዝኸይድ ናብ ሲኦል፣ ናብ እግሪ ክርስቶስ ከይድካ ናብ እግሪ ክርስቶስ ይኸይድ፣ ርገጽ ኢልኒ። So፣ ሓይሊ እንድሕር ደኣ መጺኡ፣ we change everything። ሲምፕል ሰብ ኣይትኸውንን ኢኻ። ኖርማል ሰብ ኣይትኸውንን ኢኻ። ኣነ እብለካ ኣለኹ፣ ክርስትና ዝጽላእ እኮ ኖርማል ሰብ ተኾንካ ኢኻ። ኖርማል ተኾንካ ክርስትና ዝጽላእ እዩ። እንድሕር ካብ መዓልቲ ናብ መዓልቲ ለውጢ እናመጸ መጺኡ፣ ካብ መዓልቲ ናብ መዓልቲ ሓይሊ እናመልኣኻ እንድሕር መጺእካ ኸ፣ ክርስትና እናጠዓመ እዩ ዝመጽእ። ስለዚ ሎማዓንቲ ኣምላኽ ምስክረይ፣ ሎማዓንቲ ብገለ ኣምላኽ ገልጸካ እዩ፣ ጽባሕ ሓድሽ ነገር። ድሕሪ ጽባሕ ገለ ነገር፣ ድሕሪኡ ገለ ነገር ሎማዓንቲ ኮይኑ። እንታይ ኢሉ እግዚኣብሔር? ኣምላኽ ምስክረይ፣ ስምዐኒ ሎማዓንቲ። ኣታለልቲ፣ ኣታለልቲ። ኣብዚ ጉባኤ እብል ኣለኹ። ንመንፈስ ቅዱስ ዘይፈልጥዎ። ብኣፎም ግን ዓበይቲ ናይ ኣምላኽ ሰባት ክመስሉ ደልዩ። ሎማዓንቲ ኣምላኽ ክሰርሖም እዩ። ኣምላኽ ምስክረይ ናብ ራይት ቦታ ሎማዓንቲ ኣእትዎም እዩ። ናብ ራይት ቦታ ሎማዓንቲ ኣእትዎም እዩ። መንፈስ ቅዱስ ብሓይሊ ሎማዓንቲ ኣብዚ ጉባኤ እዚ፣ ኣሜን። ሰባት ሎማዓንቲ ክሰርሕ የለን። ኣፋዊ ዘይኮነ ተክላዊ ዓይነት ጉዕዞ ሎማዓንቲ ክኸውን እዩ። ኣሜን። ኣንታ ኣሜን በል ሎማዓንቲ። ኣነ በዚ መንፈስ ቅዱስ ምልኣት ሪኣ ኣለኹ። በዚ ኸዓ መላእኽቲ ሪኣ ኣለኹ። በዚ መላእኽቲ ሪኣ ኣለኹ። በዚ ኸዓ መላእኽቲ ሪኣ ኣለኹ። ኢየሱስ ጎይታ እዩ። ስለዚ እንታይ ኢሎም? ከምኡ ኣይኮነን። ከምቲ ንዓኹም መስለኩም ደርሲ ኣይኮነን። እዚ ምልኣት መንፈስ ቅዱስ እዩ። ኦኬ። ድሕሪ እንታይ ዝብሉ? ውዋ። ከምኡ ኣለዎ። እሞ እንታይ ክንገብር ትደልየና? ሰባት መጺኦም ይግዝኡኻ። ኣንታ ሕማቕ፣ ኣንታ ክፉእ፣ ኣንታ ድኹም፣ ኣንታ ቤንጠ፣ ኣንታ መሸገሪ ትበሃል ነገራት እንታይ ክንገብር? ሰብ ፈትዩ ከምኡ ኣይብልን፣ ተሓይሉ እዩ ከምኡ ዝብል። እንታይ ኢሎም? ንዓኹምን ነቶም ኣብ ርሑቕ ዘለውን ንኹሉ ተስፋ ኣምላኽ ህያው እዩ። ስለዚ ብወዱ ብየሱስ ክርስቶስ ተግበሩ፣ እመኑ እሞ ደሓኑ። 3000 ሰብ ብሓንቲ መዓልቲ። 3000 for one ስብከት። ኣምላኽ ምስክረይ፣ ሎማዓንቲ ምስ ወጻእካ ጥራሕ ኣይትምለስን ኢኻ። ኣንታ ኣሜን በለኒ። ኣነ እስከ በል፣ ንወንጌል ክወጽእ እየ። ኣብ መዓልቲ እስከ በል፣ ገለ ሰብ ናብ ቤት ኣምላኽ ከምጽእ እየ። It's power። ሎማዓንቲ I impart you። ኣምላኽ ምስክረይ፣ ካብ ሎማዓንቲ እስኻ ቤንጤ ኢኻ። ካብ ሎማዓንቲ እስኻ ክርስትያን ኢኻ። ካብ ሎማዓንቲ እስኻ ጻውዒት ዘለካ ሰብ ኢኻ። ኣምላኽ ደለካ ዘሎ ሰብ ኢኻ። ኣሜን። ኣሜን፣ ኣሜን፣ ኣሜን። በዚ ከምኡ ሪኣ ኣለኹ። ካብ ሎማዓንቲ ታሪኽ ዝልወጥ ሰብ ሪኣ ኣለኹ። ሓይሊ ዝቕበል ሰብ ሪኣ ኣለኹ። ክብሪ ኣምላኽ ዝመጽኦ ሰብ ሪኣ ኣለኹ። ኣሜን። ዋው፣ ተሓቢእኻ፣ ካብ ሰባት ተሓቢእኻ፣ ከይትርገጽ፣ ከይትህረም፣ ከይትእሰር፣ ሕማቕ ነገር ኣብ ህይወትካ ከይትመጸካ ተሓቢእካስ ሓይሊ መሊእካ ትወጽእ። My Lord, my Lord, my Lord። ጎይታ ዝበሎ ገይርዎ ዶ? ገይርዎ ዶ? ሓይሊ ስጋብ ትቕበሉ ካብ የሩሳሌም ከይትወፁ ኢልዎም ኮፍ ኢሎም ከለዉ ሓይሊ ሂቦም ዶ? ብሓይሊ ወፂኦም። ተኣምራት ኮይኑ ጴጥሮስ ጥዑም ጥዑም ጥዒምዎ ሽዑ። ሂና ካታ ክርስቶስ ጥዒምዎ በቃ። ብሓንቲ ስብከት 3000 ኣምጽእ። ኣብ ክንደይ? ኣብ ምዕራፍ 2። ኣብ ምዕራፍ 3 ናብ ቤት መቕደስ ዝኸይድ ሲ ሓዊ ይመጽእ። እንታይ ደሊኻ ገለ ክትቡኒ? ነ፣ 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 ብሽም የሱስ ተስእ። ኣንታ ኣሜን፣ ኣሜን ንበሎ መዓንሲ። እ? ስንኩል ርኢሲ፣ ስንኩል ምስ ረኣየስ፣ ምስ ደንገጠሉ ሰለ ኣይሂቦኒ። እንታይ ብሎ? በኢየሱስ ስም። ኣንታ ኣሜን። ናይ መንፈስ ቅዱስ ሓይሊ ከምኡ እዩ ዝገብረካ። ካብ ሎማዓንቲ ኣምላኽ ምስክረይ፣ ንሰብ ደንጊጽካ ኣይትሓልፎን ኢኻ። ፍትሒ ካባኻ ክወጽእ እዩ። ፍትሒ እስከ በል። ካብ ገጹ ይወጽእ ጽሑፍ እዩ ምሽ? ሎማዓንቲ እታ ኣምላክ ካባኻ ዶ ሎማዓንቲ ብኣኻ ገይሩ ፍትሒ ክገብር እዩ። ዮሃንስን ጴጥሮስን ናብታ ጽብቕቲ ቤት መቕደስ ዝበሃል ምስ ከዱ፣ ኣብኡ ኸኣ ስንኩል ሰብኣይ ጸኒሕዎም እዩ፣ ሓቀይ ዝብል? ኣብታ ጽብቕቲ ቤት መቕደስ። ገለ ካብኦም ክቕበልሲ ኣተኪሩ ምስ ጠመቶም፣ ጴጥሮስ ከኣኒ፣ "ዘለና የብልናን፣ ዘለና መን እዩ? ኢየሱስ እዩ። ስለዚ በኢየሱስ ስም እንታይ ግበር? ተስእ።" ሓይሊ፣ ፓወር፣ ፓወር። ሎሚ ቃል ምስ ወጸ ከይስለጠ ኣይምለስን እዩ። ኣንታ ኣሜን ንበል። ቃል ካብ ኣፍካ ወጺስ ከይስለጠ ኣይምለስን እዩ። ኣብ ኢሳያስ 55 ከምኡ እዩ፣ ሓቀይ ኣሎ? ከምቲ ዝናብ ዘኒቡ ንምድሪ ኣጠልቅዩ ፍርያ ዝህባ ኢሉ፣ ቃለይ ከኣ ምስ ተላእከ ከየስለጠን ከየቕንዐን ናባይ፣ ቃል ሎማዓንቲ ካብ ኣፍካ ወጺኡ ከየስለጠ ሎማዓንቲ ኣይምለስን እዩ። ኣንታ ዓብይ ከኣ ኣሜን በል ሎማዓንቲ። ካብ ኣፍካ ወጺኡ ቃል ሎማዓንቲ ከቕንዐ ኣይክምለስን እዩ። ኢየሱስ ጎይታ እዩ። ስራሕ ሃዋርያት እዮም ዶ? ተስእ፣ እትስእ ኣብ ምዕራፍ 3፣ ኣብ ምዕራፍ 4 ከኣ እዚኣቶም ዘይተምሃሩ ጭዋታት ካበይ ኣምጺኦሞም? Powerful Spirit. The powerful Spirit. ክዛረብ ኢኻ ሎማዓንቲ፣ ትዛረቦ ዝማጎተካ የለን። ቃል ክዛረብ ኢኻ ሎማዓንቲ፣ ሰባት እዝኖም ከፊቶም ሎማዓንቲ ክሰምዑኻ እዮም። ካበይ ደኣ ኣምጺኦ እዚ ቃል ስጋብ ትበሃል ሎማዓንቲ፣ ቃል ጥበብ ኣባኻ ሎማዓንቲ ክመጽእ። ኣብ ምዕራፍ 5 ተካ ሃኒንያን ሰጲራን ዝበሃሉ ሓቂ ኣለዉ። ንስኻትኩምሲ ነቲ ህያው መንፈስ ቅዱስ ክትሕስዉስ ልብኹም ከመይ ገይሩ መልኦ ኢሎም። ንመን? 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 ነቲ መንፈስ ቅዱስ ክትሕስዉሲ ከመይ ገይሩ ልብኹም መለ? ፓወር። ስለዚ ሎማዓንቲ ክትመውት ኢኻ። ከምኡ ሓቂ ሎማዓንቲ ክትመውት ኢኻ። ሰበይትኻ ኸኣ ምሳኻ ክትቅበር እያ። ብሓንሳብ ኮይኖም power of Holy Spirit። ሎማዓንቲ ንምድሓን ኣምላኽ መንፈስ ክመልአካ እዩ። ሓንሳብ እንድሕር ደኣ ጀሚሩ እናቐጸለ እዩ ዝኸይድ። ደው ምባል የለን። እቲ ሓይሊ ኣብኡ ኢኻ ትሪኦ። እቲ ክብሪ ኣብኡ እዩ ዝረአ። ጴጥሮስ ፈሪሖሞ ሽዑ። ፈሪሖሞ። ጴጥሮስ ሰለስተ ግዜ ዝኸሓደ ብዙሕ ምስክርነት ዘለዎ ሲ ክፈርሕዎ ጀሚሮም። እዚ ሰብኣይ እዚ ኣብ ኣፉ ቃል ኣምላኽ ሓቂ እዩ። ፓወር። You know, ፓወር። እንድሕር ደኣ ሓይሊ መጺኡ፣ ይከናካስ። ሰብ እንታይ ይብለካ? እዚ ሰብ እዚ ገዛይ ክመጽእ የብሉን። ምኽንያቱ እሱ ምስ መጸ ለውጢ ይመጽእ ኣሎ። ኣንታ ኣሜን ዶ? ይኹን ዶ ሎማዓንቲ? ኣብዚ ኣተኻዮ ሎማዓንቲ ለውጢ ክኸውን፣ ንዓሌትካ ንለውጢ፣ ንስድራኻ ንለውጢ፣ ንከባቢኻ ንለውጢ። ሎማዓንቲ እቲ ሓይሊ ሎማዓንቲ ከምኡ ክገብረካ እዩ። እቲ ሓይሊ ሎማዓንቲ ከምኡ ክገብረካ እዩ። ኣምላኽ ምስክረይ፣ ተረመስመስ ክርስትና ሎማዓንቲ ክወድቕ እዩ። Are you ready? ድሉው ዲኻ? ካብ ህይወትካ ክቑረጽ ዘለዎ፣ ካብ ህይወትካ ክህረም ዘለዎ፣ ካብ ህይወትካ ክውቃዕ ዘለዎ፣ ብሓይሊ ጀሚርካ ብሓይሊ ትውድእ ሎማዓንቲ ናይ እግዚኣብሔር መንፈስ ኣብ ልዕሌኻ ሎማዓንቲ ብኸምኡ ክወርድ እዩ። ኣንታ ሓወይ ከኣ ኣሜን በል። ተረመስመስ ክርስትና። ምስ ዓለማዊ ዓለማዊ፣ ምስ ክርስትያን ክርስትያን። መን ምስ ዝዓመረ ሎማዓንቲ ኣይትኣጉድን ኢኻ። ሎማዓንቲ ኣባኻ ተኣጎደ ሓዊ ኣሎ። እቲ ሓዊ ሎማዓንቲ ክወጽእ። እቲ ሓይሊ ሎማዓንቲ ክወጽእ እዩ። እመነኒ፣ ጴጥሮስ ድሕሪ መጺኡ እኮ ንኹሉ እዮም ዝፈርሑ። ቢኮዝ ጋል ተውጺኡ፣ ሓይሊ መንፈስ ቅዱስ ኣቆለ ደስርዖ። ስለዚ ተመጺኡ፣ መጺኡ፣ መጺኡ እዮም ዝብሉ፣ መጺኡ፣ መጺኡ፣ ሱቕ በል። ከይኮነ ከሎ መጺኦም፣ ጴጥሮስ ከምዚ ጌርና ኣለና እዮም ዝብሉ። ያ፣ ካ፣ ታ፣ ካ። ኣምላኽ ምስክረይ፣ ሎማዓንቲ ዘምልኾ ኣምላኸይ ኣብዚ ጉባኤ እንድሕር ኣሎ ኮይኑ፣ በኢየሱስ ሎማዓንቲ መንፈስ ትብዓት፣ መንፈስ ሓይሊ፣ መንፈስ ክብሪ ሎማዓንቲ ምምላእ ክቆጽል ኣለኹ። ምምላእ ይኹን ሎማዓንቲ። ምምላእ ይኹን ሎማዓንቲ። ነረካ እየ ሎማዓንቲ፣ ኣሜን። ነረካ እየ ሎማዓንቲ። የሱስ ጎይታ እዩ። ምክንያቱ መንፈስ ኣምላኽ ሎማዓንቲ ብዙሕ ተኣምራት፣ ብዙሕ ስራሕ ክሰርሕ እዩ። ብዙሕ ኣገራሚ ነገር ክገብር እዩ። ኣሜን። ሻስ። ኣሜን። ኣሜን ኣባቴ። ኣሜን ኣባቴ። ኣሜን ኣባቴ። ኣብ ዕብራውያን 11 ጥቕሲ 11፣ 11፣ 11 ብዛዕባ ሳራ ዝዛረብ ሓቀይ፣ ብዛዕባ ሳራ እዩ ዘለዉ። እንታይ ዝብል? ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ፣ ሓይሊ፣ ሓይሊ እንታይ ገበረት? ረኸበት። ብእምነት እንታይ ገበረት? ሓይሊ ረኸበት። ኢኖ ኣብዚ ጎይታ እንታይ ተኮሲ ማህፀና ሞይቱ እዩ። ከምኡ ሓቀይ ምሽ? ማህፀና ምሟቷ እናረኣየሲ ንእምነት በርትዐ ዝብል ካልእ ኣሎ። ካልእ ሞት ይመፅዩ፣ ኣብ ማህፀን ሞት ይመፅዩ። ግን ልዕሊ እቲ ሞት እንታይ ትርኢ ነይራ? ናይ መንፈስ ቅዱስ ትንሳኤ እያ ትርኢ ነይራ። ኣንታ ኣሜን። ኣብ ዝሞተ ነገር ህያው ክገብር ዝኽእል መንፈስ ቅዱስ ዝበሃል ሓይሊ ኣሎ። ሎማዓንቲ ቡና ንዛረብ ዘለና ኣብ ምላቕ ምዝክረይ እንድሕር ደኣ ምሟት ውድቀት እንድሕር ደኣ መፂኡ ዳይሬክት ኣብ ህይወትካ ክፅውዖን ክሰርሕን ዘለዎ ሓይሊ መንፈስ ቅዱስ እዩ። ስለዚ ኣብዚ ጸሓፊ ዕብራዊ ክዛረብ ከሎ ሳራሲ በቃ ኣኺልዋ፣ ሰዓታ ኣኺሉ፣ ንምውላድ ወላ ሓንቲ የብላ እናተባህለ ከሎሲ ሓይሊ መፂኡ ኣብ ውሽጣ ኢሉ። ፓወር መፂኡ። ንማህፀናሲ ከም ብሓድሽ ገይሩ ሪቫይቭ ገይርዎ። ታናሙስ። ኣነ ኣይፈልጥን ሎማዓንቲ፣ ኣምላኽ ምስክረይ። ኣምላኽ ምስክረይ። በዚ ሪኣ ኣለኹ፣ ኣሜን። ቅብኣት ሎማዓንቲ ክትስእ ከሎ ሪኣ ኣለኹ። ቅብኣት ክትስእ ከሎ ሪኣ ኣለኹ። ቅብኣት ክትስእ ከሎ ሪኣ ኣለኹ። ሓይሊ ክትቅበሉ ከለኹም ሪኤኩም ኣለኹ። ሙማት ማህፀን ሳራ እናተራእየ ንእምነት ዘበርትዓ ሓይሊ ኣብ ውሽጣ መፂኡ። ክነግረኩም፣ ማይ ሎርድ፣ ጎይታ ዝዛረብሲ፣ ኣምላኽ ዝዛረብሲ ትስሕቕ ሳምሽ፣ ትስሕቕ። ንሳራሲ ኣብ እርጋናሲ ንዓመታ ከምዚ እዋን እዚ ወዲ ክትወልድ እያ። የስ፣ ቢኮዝ ቃል ወፂኡ። ነቲ ቃል ዘፈፅም ከዓ ሓይሊ የድሊ። ሓይሊ መፂኡ ከዓኒ ኣብ ውሽጣ እንታይ ገብር? ይሰርሕ። ኣብ ማህፀና ሓደ ብርቱዕ ቆልዓ ይመፅእ። ትሪኦ ነገር ሎማዓንቲ ፈፂሙ ሎማዓንቲ ኣይገዝአካን እዩ። ትሰምዖ ነገር ሎማዓንቲ ፈፂሙ ኣይገዝአካን እዩ። ኣታ ኣብ ጫፍ ነገር ዘለኻ ሎማዓንቲ ጉዳይካ ናብ ቅድሚት ሎማዓንቲ ክመፅእ እዩ። ኣንታ ዓዊካ ኣሜን በል። ጫፍ ድኸረ፣ ጫፍ ድኸረ፣ ጫፍ ድኸረ፣ ተደፊ፣ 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 ጫፍ ድኸረ። ሎማዓንቲ እግዚኣብሔር ብሓይሊ ስዒቡ ንቕድሚት ከምፅኦ ከሎ ትርኢ ኢኻ። ኣሜን። 99 እንድሕር ገይራ፣ 90 እንድሕር ገይራ፣ ብዛዕባ ሞት ጥራሕ፣ ብዛዕባ ሞት ክትዕልል ዝቐላ። 90 ተገይራስ ብዛዕባ ሞት፣ ብዛዕባ ተስፋ ምቑራጽ ክዛረብ እዩ ዝቐላ። እሳ ግዜ ትብል፣ ኣብ ማህፀነይ ቆልዓ ክመጽእ እዩ። ሓይሊ መጺኡ ነው። እቲ ቃል እንድሕር ደኣ ኣብ ውሽጥኻ ኣትዩ፣ ሓይሊ እንድሕር ሂብካ፣ ነገራት እናሞተ ከሎ ኣይክመውትን እየ። ገና፣ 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 ገና። ጽቡቕ ነገር ኣብ ቅድመይ ኣሎ። ትፈልጡ ኢኹም፣ ኣብ ሮሜ ምዕራፍ 1 ጥቕሲ 4 እንታይ እዩ ዝብል? ኣብ ሮሜ ምዕራፍ 1 ክነግረካ እየ። ሎማዓንቲ ኣምላኽ ምስክረይ፣ ትንሳኤ ኮይኑ ኢኻ ትኸይድ ካብዚ ጉባኤ እዚ። ሓይሊ መሊእካ ኢኻ ትኸይድ ካብዚ ጉባኤ እዚ። ኣብ ሮሜ 1:4 እንታይ ትብል? እቲ ንየሱስ ክርስቶስ ካብ ምዉታት ኣተሲኡ ወዲ ኣምላኽ ምዃኑ ብሓይሊ ዝገለጾ መንፈስ ቅዱስ ግና። ካብ ምንታይ ተሲኡ? ካብ ምንታይ? ካብ ምዉታት ኣተሲኡ ወዲ ኣምላኽ ምዃኑ ብሓይሊ ተገረ ዝመስከረ ወይ ከዓ ዝገለጸ መንፈስ ቅዱስ ይብል። ሆሊ ስፒሪት ነቲ ዝሞተ ክርስቶስ ብሓይሊ ካብ እንታይ ገይርዎ? ካብ ምዉታት ኣተሲእዎ እዩ። ኣይሰምዓኒ ኢኻ ዘለኻ። ክርስቶስ እንድሕር ደኣ ካብ ምዉታት ክትስእ ኮይኑሲ ናይ መንፈስ ቅዱስ ሓይሊ ናብ መቓብር ክኣቱ ክኽእል ኣለዎ። ስቕ ኢሉ ክርስቶስ ኣይትስእን እዩ። ስለዚ ናትካ ምትንሳእ ናይ መንፈስ ቅዱስ ሓይሊ ምምጻእ የድሊ ማለት እዩ። ኣንታ ኣሜን ሎማዓንቲ። ኣሜን ሎማዓንቲ። ስለዚ ሎማዓንቲ ክንዛረብ ከለና ታሪኽ ኣይኮና ንዛረብ ዘለና። ሎማዓንቲ መንፈስ ቅዱስ እቲ ናትካ ዝሞተ ነገር ብሓይሊ ከተስኦ ሎማዓንቲ ኣብዚ ጉባኤ ዘሎ። ኣንታ ዓዊልካ ኣሜን በል። ነቲ ጎንኻ ደሎ ከምዚ በሎ። ካብ ሎማዓንቲ በሎ። ተስፋ ትቆርጽ በሎ። እቲ ንክርስቶስ በሎ። ካብ ምዉታት ዘተስኦ መንፈስ ብሓይሊ ኣብዚ ጉባኤ እዚ ኣሎ። ገለ ሰብ ናይ እምነት ነገር ኣይርእን እየ ዘለኹ እብለኩም ኣለኹ። ሎማዓንቲ ኣምላኽ ምስክረይ፣ ናይቲ መንፈስ ሓይሊ ክሰርሕ እዩ ሎማዓንቲ። ብግዲ ሎማዓንቲ ክሰርሕ እዩ። ክራይስት ኢለኩም ኣለኹ። ኣብ መቓብር ምስ ኣተወ፣ ካብ መቓብር እንድሕር ደኣ ብሓይሊ ክወጽእ ኮይኑ፣ ናይ መንፈስ ቅዱስ ሓይሊስ የድልዮ ነይሩ ሽዑ ናብኡ ክመጽእ። ስለዚ እንድሕር ደኣ ሳራ ማህፀና ሞይቱ ኮይኑ፣ እንድሕር ደኣ ማህፀና ተቐቢሩ ኮይኑ፣ ንዕኡ ዘተስእ ሓይሊ ክትቅበል ክትክእል ኣለዋ። My Lord, my Lord, Jesus, Jesus, Jesus. ኣነ ሰማያት ሎማዓንቲ ሓጎስ ከም ዘሎ ክነግረካ ደሊ። ኣብ ሰማያት እልልታ ከም ዘሎ ክነግረካ ደሊ። ምክንያቱ ሓደ ሚስጥር ነግረካ ኣለኹ። ሓደ ሚስጥር ሎማዓንቲ እዛረበካ ኣለኹ። ሓደ ኣገራሚ ነገር ሎማዓንቲ ነግረካ ኣለኹ። እቲ ንክርስቶስ ካብ ምዉታት ዘተስኦ መንፈስ ሎማዓንቲ ብሓይሊ ኣብዚ ጉባኤ እዚ ኣሎ። ኣሎ ሎማዓንቲ። ኣሎ ሎማዓንቲ። ኣሎ ሎማዓንቲ። ቻካ ሳካያ። ቶቶሪካታታታ ዲናማኮስ። እንታይ ብለሎ ጎይታ? ሞት ማለት እንታይ ማለት እዩ? ሞት እንታይ ማለት እዩ? ሞት ማለት ትንፋስካ ምሕፃር ገለ ድዩ? ሞት ማለት ትርጉም ምፍላይ ማለት እዩ። ምፍላይ ማለት እዩ፣ ምሽ? እስከ ስምዓኒ። ሞት እንታይ ማለት እዩ? ምፍላይ፣ ምሽ? ስለዚ ካብ ምፍላይ ናብ ህልውነት ደምፀሲ እዚ ሓይሊ እዚ። ኣይተረደካን ዘሎ ኮነ። ካባኻ ዝተፈለየ ነገር ሎማዓንቲ ክመፅእ እዚ ሓይሊ ጥራሕ እዩ ዘድሊ ነገር ኣሎ። ማሻካታያ ኦራካቲና ኣያትካዮ ያየ ኦሳካታ። ኣምላኽ ምስክረይ፣ ሎማዓንቲ ማኮሳ ዝተፈለየ ነገር ሎማዓንቲ ክመፅእ ይብለካ ኣለኹ። መንፈስ ቅዱስ ብሓይሊ ሎማዓንቲ ካባኻ ዝተፈለየ ነገር፣ ዝሞተ ነገር፣ ኣኺልዎ ዝተባሃለ ዝተቐበረ ነገር ሎማዓንቲ ክርስቶስ ብሓይሊ። My Lord, my Lord። ኣነ ክነግረኩም ሎማዓንቲ ኣነ ገዛስ ኣነ የለኹን ኣብዚ ጉባኤ እዚ። ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ ይዛረብ ዘሎ። ኣምላኽ ምስክረይ፣ ሎማዓንቲ ኣብ ዘለኻ ዕድለኛ ኢኻ። ሎሚ ጉዳይካ ብሓይሊ ክስራሕ ይብለካ ኣለኹ። ጎይታ ሎማዓንቲ ብሓይሊ ክሰርሖ እዩ ጉዳይካ። ኣብ ጉዳይካ ሎማዓንቲ ብሓይሊ ክኣቱ እዩ ጎይታ። ማካያያያያያ ዲናማ ኮሶ። Can I tell you? ኣነ መፀ ኣሎ ብድኻም እየ መፅየ። ነጊረክም ሓቂ። ደኺመ ከገልግልሲ ኣይክእልን እየ መፅየ። ኣይተርደአኒ ነይሩ። እንታይ ኮይኑ ጎይታ? ክንዚ ድኻይ ስጋይሲ ሞይተ። ወላ ስሚት እየ ይበልጥ ኣላ ገለ። ብስጋይሲ ሞይተ። እንታይ ኮይኑ ኢለ? ሓይሊ ክግለጽ ስለ ዘለዎ። ነግረካ ኣለኹ ሎማዓንቲ። ብኸመይ መፂኻ ብዘይገድስ። ነጊረካ ትወፅእ ከለኻ ግን ናካቶ ያናካ። ኦካታ ያያያዮ። ኢናኮቶ። ሪባ ናኮቶ ሪባ ባያ። ኦሳካ ያያያያ። ኤይ፣ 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 ኢየሱስ፣ ሃሌሉያ። እንታይ ሪኣ ኣለኹ? እንታይ ሪኣ ኣለኹ? እንታይ ሪኣ ኣለኹ? ነግረካ ኣለኹ ሎማዓንቲ፣ ኣሜን። ስምዐኒ። ኣልኣዛር ሞይቱ ሓቀይ? ጽቡቅ ንፈትዎ ኢና፣ ምስ ቃል እዚ። ምስ ሞተ እንታይ ኮይኑ? ተፈልዩ። ተፈልይዎም፣ ሓቀይ ምሽ? ካብ ስድራ፣ ካብ ዓሌት፣ ካብቲ ከባቢ ተፈልይዎም። ምስ ተፈለዮም፣ የሱስ መጺኡ። ኣተሲኡ፣ ሓቀይ? ካብ ምፍላይሲ ናብ ቤቱ ኣምጺዎ። እቲ ሓጎስ እዚ ሓቀይ ነይሩ? ተፈልዩ ነይሩ ሲ መጺኡ። ማያ ካቶ። ኢካታ። ሕጂ ነዚ ክገብር ሓይሊ ዘለዎ መንፈስ ቅዱስ ጥራሕ እዩ። ስለዚ ሎማዓንቲ መንፈስ ቅዱስ ንሕና ብሓይሊ ኣብ ጉባኤ ዘሎ ኮይኑ፣ ዝሞተ ነገር ሎማዓንቲ ህያው ክገብሮ እዩ። ዝተፈለየ ነገር ሎማዓንቲ ህያው ክገብሮ እዩ። ኣምላኽ ምስክረይ፣ ሎማዓንቲ ንዓና ማይስ መዓልቲ ሎማዓንቲ። ሓያል ዝኾነ መዓልቲ እዩ ሎማዓንቲ ንዓና። ጂሰስ። ውይ። ልክዕ እናዛረብኩ ከለኹ መላእኽቲ ከይዶም ኣብ ጉዳይካ ክሰርሑ ከለዉ ሪኣ ኣለኹ። ኣብ ጉዳይካ ሎማዓንቲ መላእኽቲ ክሰርሑ ከለዉ ሪኣ ኣለኹ። ኣብ ጉዳይካ ሎማዓንቲ መላእኽቲ ክሰርሑ ከለዉ ሪኣ ኣለኹ። ኣብ ጉዳይካ ሎማዓንቲ ምስላጥ መልኣኽ ጎንጎሎ ሪኣ ኣለኹ። ኦ ማሻታ ዲና ማኮቶ ሪቫና ማኮሶ ሮቦታ። እንታይ ብሎ ጎይታ? እንታይ ብሎ ምስኩም? እንታይ ብሎ ጎይታ? እንታይ ናተይ ጉዳይ ኣይቀንዕን እዩ፣ ኣይሰልጥን ድዩ? ከቢድኒ እኮ ነዊሕ ዘበን ቆፂሩ ዝበልካ ሰብ ሎማዓንቲ ይብለካ ኣለኹ። ዜና ኣሎ ሎማዓንቲ። ኒውስ ኣሎ ሎማዓንቲ። ሓድሽ ወረ ኣሎ ሎማዓንቲ። ሓድሽ ዘረባ ኣሎ ሎማዓንቲ። ጎይታ ሓሊፉ ሎማዓንቲ ክሰርሕ ይብለካ ኣሎ። ውይ፣ ማካሳ። ኣነ ኣብ መንፈሳዊ ዓለም ሰብ ሪአ ኣለኹ። ኣብ መንፈሳዊ ዓለም ሰብ ሪአ ኣለኹ። ጉዳዩ ተወዲኡስ ንኣምላኽ ፕሬዝ ዝገብር። ጉዳዩ ተወዲኡስ ንኣምላኽ ዘምልኽ ሰብ ሪአ ኣለኹ። ንኣምላኽ ሲ ንጹር ሰምዖ ዘለኹ ዝነግረኩም ዶ? ንጹር። ኣበሎ ኣምላካ ዝተባሃልካ፣ ኣምላካ ደንጊርካ ዝተባሃልካ፣ መዓዛ እዩ ኣምላካ ክሰርሕ ዝተባሃልካ፣ ሎማዓንቲ እግዚኣብሔር ኣምላኽ ኣብ ጉዳይካ ሎማዓንቲ መልኣኽ ልኢኹ ሎማዓንቲ ብሓይሊ ክሰርሕ ከሎ ሎማዓንቲ ክትርኢ ኢኻ። ብተኣምራት። ክነግረካ ሎማዓንቲ ኣነ እስከ በል ተቐቢለ ኣለኹ። እንታይ ደሎ ጎይታ? ኣታ ኣንበሳ ወደይ ይብለኒ ኣሎ። ሎማዓንቲ ኣታ ኣናብስ ሰባት ኣምላኽ ምስክር ኣነ ሰምዖ ኣለኹ ቃል። ኣታ ኣንበሳ ወደይ ይብለኒ ኣሎ። ኣታ ኣነ ኣንበሳ እየ እስከ በል። ኣነ ኣንበሳ እየ እስከ በል። ኣነ ናይ ኣምላኽ ሰብ እየ እስከ በል። ኣነ ኣቦይ ኤይ፣ ኤይ፣ ኤይ። My Lord, my Lord, my Lord። ኣነ ክጽሕፍ ከለኹ ትምህርቲ ጎይታ መሃረኒ እየ ዝብሎ። እንታይ ክብል ኣለኒ እየ ዝብሎ። እንታይ ኢኻ ትምህረኒ ንዓይ? ቅድም ንዓይ መሃረኒ እየ ዝብሎ። ሽዑ ልክዕ ሲ እንታይ የርእኒ? ማህፀን ናይ ሰራ ርእኒ። እንታይ የርእኒ ናይ ማህፀን ሰራ? እንታይ ዝበሃል እዚ ቤርበሮን ዝበሃል? ቤርበሮን ዝበሃል ምሽ? ምስ ሓረር ሪኢኹም ኣለኹም? ከመይ ይኸውን? ጭምድድድድስ ከምዚኣ ትቕየር። ከምኡ ኣርእኒ። ልክዕ እቲ ሓዊ ምስ ኣተወ ግን ከመይ ኮይኑ? ሸዓ ዝቆረጸት ሓዳሽ ሪኢኹም ኣለኹም? ልክዕ ከምኡ ኣርእየኒ። ኣነ ኢልኒ ዝሞተ ከምዚ እየ ዝገብር ኢልኒ። ኣንታ ኣሜን ዶ በሉ ሎማዓንቲ። ኣብ ሓዳርካ ሎማዓንቲ ከምኡ ክኸውን እዩ። ኣብ ስራሕካ ሎማዓንቲ ከምኡ ክኸውን እዩ። ኣብ ቤትካ ሎማዓንቲ ከምኡ ክኸውን እዩ። ኣብ ቅብኣትካ ሎማዓንቲ ከምኡ ክኸውን እዩ። ኣብ ዓሌትካ ሎማዓንቲ፣ ኤይ፣ ኤይ! ኢየሱስ፣ ኢየሱስ። ሃያ፣ ሃያ። ኣነ ሃዋርያ ጳውሎስ ዝኹርዐሉ ሃዋርያ እዩ። ዝኹርዐሉ ሃዋርያ እዩ። ብዛዕባ ትንሳኤ ክዛረብ ከሎ እቲ ንየሱስ ክርስቶስ ካብ ምዉታት ኣተንሲኡ ብሓይሊ ዝገለጾ መንፈስ ቅዱስ ግና፣ መንፈስ ግና። ሎማዓንቲ እመን እብለካ ኣለኹ። እቲ መንፈስ ጥራሕ እዩ ዘዋጸካ። ብሓይሊ ሎማዓንቲ ኣብዚ ጉባኤ መጺኡ ኣሎ። ገለ ሰብ እንዳዛረብኩ ከለኹ ፈውሲ ክሓልፍ ከሎ ሪአ ኣለኹ። ገለ ሰብ ገለ በረኸት ሎማዓንቲ ክልቀቕ እዩ። ናይ ገለ ሰብ ገለ ቅብኣት ሎማዓንቲ ክልቀቕ እዩ። ናይ ገለ ሰብ ገለ ሓይሊ ሎማዓንቲ ክልቀቕ እዩ። I impart to you በኢየሱስ ስም። Impart you። ሳካዳ ዲናማካስ። ሃሌሉያ፣ ሃሌሉያ፣ ሃሌሉያ። ወሞት ወሲኦል፣ ከምኡ ኢሉ ሓቂ ዝብል ኣብ ቆሮንቶስ 15:55 ከምኡ ኢሉ ኣሎ። ጎይታ ተሲኡ ምስ ረኣዮ ሃዋርያ ጳውሎስ ኢሉ፣ ወሞት ኢልዎ። ኣበይ ኣሎ ሓይልኻ? ኦ ሲኦል፣ ኣበይ ኣሎ ብልሕኻ? ብዓወት ትንሳኤ ተዛሪቡ ተደምዲሙ ኢሎ ምሽ? ሎማዓንቲ ኣይካሳ። ወረ ወረኛታት ሎማዓንቲ ክብተን ከሎ ትርኢ ኢኻ። ኣጋንንት ዘውረዮ ወረ ሎማዓንቲ ክብተን እዩ። ጠንቆልቲ ዘውረዮ ወረ ሎማዓንቲ ክብተን እዩ። ኦ ሞት፣ ኣበይ ኣሎ ሓይልኻ? ኦ ሲኦል፣ ኣበይ ኣሎ ብልሕኻ? እቲ ናይ መወዳእታ ዝሓየለ ጸላኢ ሞት እዩ። ትፈልጡ ዲኹም? ናይ መወዳእታ ክሰዓር ዘይክእል ንወዲ ሰብ ዝተዋህበ ነገር ሞት እዩ። ሞት እዩ፣ ሓቂ። በቃ ሰብሲ ይነብር፣ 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 ደሓር እንታይ ኮይኑ? ሞይቱ ኢኻ ትሰምዕ። ንስኻ ግን ብሞትካሲ ትቕጽል። ኣንታ ኣሜን ዶ በል። ኣነ እስከ በል። ተሞይተ ናብ ጣዕመ ምቕጻል ህይወት ኸይድ እስከ በል። ትፈልጡ ዲኹም? ኣካያ። እስኻ እኮ ንሞት ኣይትፈርሖን ኢኻ። ኣይትፈርሖን ኢኻ። ኢለካኒ ድሕሪ ሞት ዝጠዓመ መንገዲ ህይወት ኣለካ። ከምኡ ዶ ሓቀይ? እዛ ሰባት ኢላ ማለት ጳውሎስ፣ ኦ ሞት ኣበይ ኣሎ ሓይልኻ? ኦ ሲኦል ኣበይ ኣሎ ብልሕኻ? ተዛዚሙ ተወዲኡ ኢልዎ። My Lord። ንሰብ ሞት ንሒልካ እንታይ ይኸውን ምስልኩም? መንገዱ ስለ ዘይፈልጥ ይፈርሕ። ንክርስትያን ሞት ግን ናብ ሓድሽ ህይወት ምቕጻል ዝኾነ እዩ። ናይ መንፈስ ቅዱስ ሓይሊ እዚ እዩ ደምጽእ። ኣሜን። ሞት ንዓይ ረብሓ እዩ ሓቂ። እንታይ ማለት እዩ? እንታይ ማለት እዩ? ሞት ንዓይ ረብሓ ማለት እዩ ዝሓሸ መንገዲ ህይወት ኣብ ሰማይ ኣሎ ይብላ ኣሎ። ኣንታ ኣሜን ንበል ኣጆኻ። ነረካ ብህይወት ትነብር ኢኻ፣ ኣይትመውትን ኢኻ። ውሬታ ኣምላኽ ከተንቱ ኢኻ። ንገለ ሰብ ሎማዓንቲ ካብ ዕድመ ዕድመ ክውሰኸሉ እዩ። ኣሜን። ካብ ዕድመስ ዕድመ ክውሰኸሉ እዩ። ከምቲ ሓቀይ ነቢ መን ኢኹም ኢልዎ ንኢሳያስ ሓቀይ 15 ዓመት ኣብ ህይወትካ ተወሲኽካ ኣሎ ኢልዎ። ሎማዓንቲ ከም ናይ ኣምላኽ ሰብ ሎማዓንቲ ኣብ ዕድሜኻ ዕድመ ይወስኸካ ኣብላ ኣሎ። ንዕዮ ኣምላኽን ነገልግሎት ኣምላኽን ሎማዓንቲ ኣብ ዕድሜኻ ዕድመ ይወስኽ። ኣብ ዕድሜኻ ዕድመ ይወስኽ። ኣብ ዕዮኻ ዕዮ ይወስኽ። ኣብ ቅብኣትካ ቅብኣት ይወስኽ። ኢየሱስ ሳካታካታካስ። እዚ ሕጂ ዝነግረኩም ጎይታ ዘርኣየኒ ነገር እዩ። ሕራይ ሕጂ ዝዛረበሉ ጎይታ ዘርኣየኒ ነገር እዩ። ወይ ጎይታ ዝቋጣዕ ማለት እዩ። መንፈስ ቅዱስ ሓይሉ ከምኡ እስኪ በል። ናይ መንፈስ ቅዱስ ሓይሊ እስኪ በል። The power of Holy Spirit እስኪ በል። ኣንታ ዓው ኢልካ ኣለኹም በል። ኣብ መዝሙር ዳዊት 91 ጥቕሲ 13 እንታይ ኢሉ ኣሎ? ኣብ መዝሙር ዳዊት 91 ጥቕሲ 13 እስከ ንበለይ። ኣውላ ኣንብቦ። መዝሙር ዳዊት 91 ንፈልጦ ኢና ኩላትና ምሽ? 91:13። ድሕሪ ወንጌል ባዕለይ ከንብቦ እየ። እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳውካ ክጾሩኻ እዮም። ኦኬ። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ድገማ እስከ፣ ድገማ እዚኣ። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ዘይርገጹ ምሽ? ዘይርገጹ እዮም እዚኦም። ዘይርገጹ ሲ ተገሮም ኢኻ ክትረግጾም ኢኻ ኢሉ። ሕጂ ከርእየኩም እየ፣ ሕራይ ከርእየኩም ስለ ዘለኹ እየ። ጎይታ ከርእየኒ ከሎስ ዘርኣየኒ ነገር ስለ ዘሎ። ኣብ መሳፍንቲ ምዕራፍ 14 ከምዚ ዝብል ኣሎ። ኣብ 5 6፣ ኣብ 5 6 14። ፕሊስ ሓዙኒ ሕራይ። ሎማዓንቲ ናይ ሳምሶም ሓይሊ ኣብ ልዕሌኻ ክመጽእ እዩ። ሲምሶም ውድቀቱ ዘይኮነ እቲ ኣምላኽ ዝሃቦ ሓይሊ ግን ሎማዓንቲ ኣባኻ ክመጽእ እዩ። ኣንታ ኣሜን ንበልና ዓው ኢልካ። ሲምሶም ኣብ ቲምናታ ዝበሃል ቦታ ወክ እንዳገበረ ከሎ ምስ ኣቦኡ ምስ ኣዲኡን ኣንበሳ መጺዎ። እንታይ በሎ ኣብዚ? ኣብ ልዕሊ ኣንበሳን ኣንታ ዓበይ ካለኹም በል። ሲምሶም ነዚ ቃል እዚ ይፈልጦ እዩ። ይነብረሉ እዩ። ኣብ ልዕሊ እንታይ? ኣብ ልዕሊ ኣንበሳን ኣብ ልዕሊ ገበልን ኣብ ልዕሊ ኣናብስ ክኸይድ ስልጣን ኣምላክ ከም ዝሃቦ ፈልጥ እዩ። ሕጂ ኢልኒ ጎይታ፣ ደቀይ ነዚ ክፈልጥዎ ብሓይሊ ሎማዓንቲ ክባርኾም እየ ኣሎ። ምሽ ነገራት ርኢኻ ሎማዓንቲ ክትፈርሕ፣ ረጊጽካዮ ሎማዓንቲ ክትከይድ ኢኻ። ካብ ሎሚ እስከ በል፣ ረጊጸ እየ ክሓልፍ እየ። ኣብቲ ናታ ሓቀ ምሽ፣ ኣብቲ ናይ ወይኒ ግራት እናተዛወረ ከሎሲ፣ ሽደን ኣንበሳ እንዳጓዘም ናብ መጺኡ ኣብ 5። ኣብ 6 ማካስ መንፈስ ኣምላኽ ኣብ ልዕሊኡ እንታይ ገበረ ይብል? ወረደ። ወረደ። ገለ ኣብ ኢዱ ከም ዘየለሲ መሓስእ ከም ሰላዕ ነንበሳ። ሰላልዖ። The power of Holy Spirit. The power of Holy Spirit. You know, the word of God practically ኣብ ህይወቱ ክረአ ከሎ ኢኻ ትርኢ። ምክንያቱ ጎይታ ስልጣን ንሰብ ዝሃቦ እንዳረገጸ ክኸይድ እዩ። ሲምሶም ከኣ እንዳረገጸ ከም ዝኸይድ እፈልጥ እዩ። ስለዚ ሎማዓንቲ እዚ ጉባኤ እዚ በዚ መንፈስ እዚ ሎማዓንቲ ክባረኽ። ኣንታ ኣሜን ሎማዓንቲ። ሽደን ኣንበሳን ገበልን ዝበሃሉ ክልቲኦም ዝሓየሉ ዓርሞሽሽ ጸላእቲ እዮም። ዓርሞሽሽ እንታይ እዮም? እንስሳታት እዮም። ብጣዕሚ ኣብ በረኻ ዝፈርሑ እዮም። ግን እንታይ ኢሎ? ኣብ ልዕሊኦም ክትከይሲ ስልጣን ሂበካ ኢሉ። ስለዚ ኣብቲ ናታ እንድሕር ደኣ ኣንበሳ መጺኡ እንታይ ትጽውዕ? መንፈስ ቅዱስ ኢኻ ትጽውዕ። ኣንታ ኣሜን ንበል ሎማዓንቲ። ዓው ኢልካ ኣሜን በል ሎማዓንቲ። My Lord። ስለዚ ኣታ ብደቂቕ ነገርን ብንእሽተይ ነገርን ትጭነቕ ዘለኻ ሰብ ሎማዓንቲ ንዓኻ ብስራት ኣለኒ። ክዛረብ እየ ሎማዓንቲ። ንዓኻ ብስራት ኣለኒ። ብንእሽተይ ነገር ትጭነቕ፣ ብንእሽተይ ነገር ትናወጽ፣ ብንእሽተይ ነገር ዓቕልኻ ጸበካ። እንታይ ክገብር እየ ትብል፣ ትገብሮ ነገር ጸበካ። ናትካ ስልጣን ግን ኣብ ልዕሊ ሽደን ኣንበሳን ገበልን ክትከይድ እዩ። ኣንታ ኣሜን። ናይ ተመን ዝዓበየ መን እዩ? ገበል እዩ። ኣብ ልዕሊ ገበል እዩ ስልጣን ሂብካ። ናይ እንስሳ ንጉስ መን እዩ? ኣንበሳ እዩ። ኣብ ልዕሊ ኣንበሳ ክትከይድ ስልጣን ሂብካ። ኣንታ ኣሜን። ዝለዓለ ጸላኢ ሎማዓንቲ ክግዘካ እዩ። ኣጋንንቲ ክግዙኻ እዮም። ሕልቅነት ክግዙኻ እዮም። ስልጣናት ሎማዓንቲ ክግዙኻ እዮም። ዘናወጹኻ ሎማዓንቲ ክግዙኻ እዮም። You know, practically ሎማዓንቲ ኣብ ህይወትካ ዝኾነ ነገር ክነግረካ እየ። Practically፣ practically። ሲምሶን፣ my God። ንሲምሶን ተሓቲትካዮ እንታይ ይብለካ? ኣንበሳ ክሳልዕ ይኽእል እየ ይብለካ። ይፈልጥ እዩ ኣብ ኣእምሩ። ተመጺኸ ይሰላልዖ። ትፈልጦ እዩ ዝነብሮ። ኣንታ ኣሜን ነበለኒ። ካብ ሎሚ ትፈልጦ ክትነብሮ ኢኻ። ስልጣን ኣለካ ድዩ? ስልጣን ሰጥቶኛል። ስልጣንካ በጌታ ኢየሱስ ሎማዓንቲ ማኒፌስት ይኾን። You know፣ እግዚኣብሔር ንኣእምሩስ ብምንታይ ይቓንዮ? እግዚኣብሔር ንሳምሶን ብምንታይ የዕብዮ? ኣንበሳ ከም ዝቐትል። ኣሜን ዶ? ሃንደበት ከይመስለካ። እግዚኣብሔር ከዕብያ ከሎ ኣንበሳ ትቐትል ኢኻ እዩ ዝብሎ። ሽደን ኣንበሳ ትቐትል ኢኻ። ኣንበሳ ኣይሕምቐካን እዩ። ኣንበሳ ኣይስዕረካን እዩ። ኣንበሳ ወላ ሓንቲ ኣይገብረካን እዩ። ኣንበሳ ተመጺኡ ሰላልዖ ኢኻ እዩ ዝብሎ። ኣንታ ዓው ኢልካ እንዳ ኣሜን በል። ሎማዓንቲ ነረካ ኣሎ። ኣጋንንቲ ትረግጽ ኢኻ ሎማዓንቲ። ኣጋንንቲ ርኢኻ ሎማዓንቲ ኣይትፈርሕን ኢኻ። ነገራት ርኢኻ ሎማዓንቲ ኣይትጭነቕን ኢኻ። ኣንታ ኣሜን። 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 The same ዳዊት ከምኡ እዩ ተዛርብ ከሎ፣ ኣያ፣ ኣያ። ድቢ ኣንበሳ መሓሰይ ንሕበሊዕዎም ካብ ኣፎም መንጢልካ ምንጋፍሲ ኣምላኽ እንታይ ገይርኒ? ማያ ካቶ። እንታይ ኣሎ? ልምምድ ኣሎ። እንታይ ምግባር? መንዚዕኻ ምውጻእ። እንታይ ልምምድካ ሎማዓንቲ? ነረካ ሎማዓንቲ ኣብ ልዕሊ ተመንን እንቅርቤትን ከይዳ ሎማዓንቲ። ሽደን ኣንበሳን ገበል። ኡይ! ገለ ሰብ ሎማዓንቲ ብምንጋፍ ክወጹ እዮም። ኣሜን። ብፈውሲ ሎማዓንቲ ክወጹ እዮም። ብሓይሊ ኣምላኽ ሎማዓንቲ ክወጹ እዮም። ኣነ እስከ በል፣ ሎሚ እስከ በል፣ ብሓይሊ ክወጹ እየ እስከ በል፣ ብሓይሊ ክወጹ እየ በል። ኣምላኽ ምስክረይ፣ ኢምፓርቴሽን ሎማዓንቲ ብምንጋፍ ቅባትካ ክጅምር እዩ። ኣንታ ኣሜን በል ሎማዓንቲ። ጎረቤትካ ብኣኻ ክናገፍ እዮም ሎማዓንቲ። ጠንቆልቲ ሎማዓንቲ ኣብ ጥቓኻ ደው ኣይክብሉን እዮም። ኣጋንንቲ ኣብ ጥቓኻ ሎማዓንቲ ደው ኣይብሉን። ኣምላኽ ምስክረይ ሎማዓንቲ ብለካ ኣለኹ። ኤክሰርሳይዝ ኣምላኽ ከላምደካ እዩ ሎማዓንቲ። ሎማዓንቲ ክትላመዶ ጅምር ኢኻ። ጠንቆልቲ ንዓኻ ሪኦም ሃድሙ እዮም ሎማዓንቲ። My Lord። እስከ ኣብ ማእኸል ጠንቆልትን ኣብ ማእኸል ደገምትን ዝቕመጥ ሰብ ኣሎ ማእኸልና? ጠንቆልቲ ኣብ ዝርእዩ ዘሽግርዎ ሰብ፣ ጠንቆልቲ ዘለዎ ስፍራ ዘሎ ሰብ ኣሎ ማእኸልና? እስከ ሓፍ ኣብለለይ። ሓደ፣ ክልተ፣ ሓፍ ኣብለለይ። ኣምላኽ ምስክረይ፣ ሎማዓንቲ ትርእይዎ ነገር ኣሎ። ክሽበሩ ክሓድሩ እዮም ሎማዓንቲ። ክናወጹ ክሓድሩ እዮም ሎማዓንቲ። እታ ኣባኻ ዘሎ ሓይሊ ሎማዓንቲ ኣይከደቅስዎምን እዮም። እታ ኣባኻ ዘሎ መንፈስ ሎማዓንቲ ጸራሪጎም ከሎ ክትርኢ ኢኻ። ኢና ካንቶ፣ ኢና ሞሶ፣ ኢያ ሳታታ። ኣብ ማቴዎስ 10፣ ኣብ ሉቃስ 10 ዘሰይም ጎይታ ልኢኽዎም ነቶም 70 ምሽ በብክልተ ይልኢኾም። እንታይ ልኢኾም? ኣጋንንቲ ኣውፁ፣ ሕሙማት ከዓኒ ፈውሱ። ስምዑኒ በጃኹም። እንታይ ኢልዎም? ኣጋንንቲ ኣውፁ፣ ሕሙማት ከዓ ፈውሱ፣ ብኸምኡ ገለ ኢሉስ ነጊርዎም። በፂሖም ምስ መፁ እንታይ ኢሎሞ? ብሽምካ ኣጋንንቲ ወፂኦምልና፣ ኢልዎም ከ ኣቐዲሙ። ኣቐዲሙስ ኢልዎም እዩ፣ ስልጣንስ ሂብዎም እዩ። ስለዚ ዋይ ጎይታ ዝበልካዮ ኮይኑ ምባል ጥራሕ ዘድልየካ ምሽ? ዝበልካዮስ ኮይኑ። ኣጋንንቲ ብሽምካ ተኣዚዞምና ገለ። እዚ ደኣ ኢለኩም እንደ ነጊረኩም እንደ። ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ። ኣብ ልዕሊ ተመንን እንቅርቢትን ክትረግጹ ስልጣን ሂበኩም ኣለኹ። ብኡ ኣይተሓጎሱ፣ ምክንያቱ ኣቐዲመ ሂበኩም እየ። ኣንታ ሎማዓንቲ ተዋህበ ሰብ ኣሎ እዚ ጉባኤ እዚ። በጌታ ብየሱስ ሎማዓንቲ ክርስትና ተለወጠ። እንዳፈራሕካ ሎማዓንቲ ኣይትነብርን ኢኻ። ብሓይሊ ኢኻ ሎማዓንቲ ትወጽእ። You know፣ እንድሕር ደኣ እቲ ኣምላኽ ዝበለካ ህይወትካ ኮይኑ፣ ንኣምላኽ ኢድካ ኣልዒልካ ኢኻ ትባርኾ። ጎይታ ተባረኽ። ዝበልካንስ ኣብ ህይወተይ ኮይኑ። ርእየዮ እናበልካ ኢኻ ተመስግን ደኣ እምበር ንጎይታ ከም ብሓድሽ ሪፖርት ኣይትቦን ኢኻ። ስለዚ እግዚኣብሔር ኣብ ማርቆስ 16:16 ምን ኢሉ ኣሎ? ኢድኩም ኣብ ሕሙማት ተንብሩ ኢኹም። እሶም ከኣኒ? ካብ ሎማዓንቲ በጌታ በየሱስ ኣብ ኣእዳውካ ፈውሲ ኣሎ። ክህሉ ኣይኮነን፣ ኣሎ። ብሓድሽ ልሳን ክዛረቡ ኢኹም። ኣጋንንቲ ከኣኒ ብሽመይ ከተውጽኡ ኢኹም ኢሉ ስልጣን እንታይ ገይሩ ሂበኩም ኣለኹ ኢሉ። ስለዚ ዝተዋሃብካዮ ስልጣን ኣብ ውሽጥኻ እዩ ዘሎ። ገለ ሰብ ኣታ ጎይታ በጃኻ እባ ናይ ምንጋፍ ሓይሊ ሃበኒ። እንታይ ናይ ምንጋፍ ሓይሊ ኣሎ ውሽጥኻ? ናይ ፈውሲ ሓይሊ እባ ገለ ግለጽ ኣብ ውሽጥኻ ኣሎ። ሂብካ እዩ። ብሓድሽ ልሳን እባ ኣብ ውሽጥኻ ኣሎ። መን ኣሎ መዓት ክርእዮ ዘሊ? በየሱስ ሎማዓንቲ ኮይኑልካ ኣሎ። ሎሚ ክትርኢ ኢኻ። You will see today። ሎሚ ምርኣይ ክኸውን እዩ። ኣሜን። ሎሚስ ምርኣይ ክኸውን እዩ። ዘክሩ ዲኹም? ኩሉ ሰብ ኢኹም ጸገም ዘለዎ። ሙሴ ሲ እዛ በትሪ እዚኣ ኢልዎ፣ ሓቀይ ምሽ? እዛ በትሪ እዚኣ ሲ ስልጣን ኣለዋ፣ ሓቀይ ኢሎ ነጊርዎ እኳ እዩ። ባሕሪ ኤርትራ ምስ ከልከሎ ሲ እግዚኣብሔር ኣምላኽ እንታይ ገብር ኢልዎ? ናባይ እንታይ ትጥምት ኣለኻ ኢልዎ። ስልጣን ኣብ ኢድካ እዩ ዘሎ። ነቲ ባሕሪስ በሎ ጥራሕ። ኣንታ ኣሜን ዶ? ፕራክቲካል ግበሮ። ናብ ክውንነት ለውጦ። ኣይትጨነቕ፣ ኣይትርኣይ ኢሎ። ሎማዓንቲ ናብ ፕራክቲካል ሎማዓንቲ። ኣታ ኣሜን በሎ ሎማዓንቲ። ናብ ፕራክቲካል ሎማዓንቲ ኣትዩ ኢኻ። እንዳወዶ ከይደ። እንዳወዶ ከይደ፣ ኣሜን። ናይ መወዳእታ። My Lord፣ ማካሳካሽ፣ ዲና ማኮቶ። ኣብ ወንጌል ዮሃንስ፣ ኣብዚ ገለ ምግላጽ ዛሪበ ክወድእ ሕረ። ኣብ ወንጌል ዮሃንስ 14፣ ጥቕሲ 26፣ ጎይታ ተዛረቦ ቃል ኣሎ። ባዕለይ ከምኡ እየ። እቲ ኣቦይ ብስመይ ዝሰደልኩም መጸናንዒ መንፈስ ቅዱስ፣ ንሱ ኩሉ ክምህረኩምን ዝነገርኩኹም ዘበለ እውን ከዘክረኩም እዩ። ፕሊስ ስምዑኒ ሕጂ፣ ኧረ ስምዑኒ፣ ናይ መወዳእታ በዚኣ ዛሪበ ክውድእ እየ ዘረባይ። ክንጽሊ ኢና፣ ኣሜን። ሽዑ ጎይታ ካብ ወንጌል ዮሃንስ 14 ስጋብ ወንጌል ዮሃንስ 17 ብዛዕባ ሞት ይዛሪቡ። ብዛዕባ ሞት። ኣነ ክኸይድ እየ፣ ኣይጨነቑ፣ ልብኹም ኣይሸበር፣ ብድሕረይ ግን መንፈስ ቅዱስ ዝበሃል ክመጽእ እዩ ኢሉ ብዙሕ ተዛሪቦም። ዝሃብካኒ ክብሪ ህቦም ኣለኹ፣ ሓልዎም፣ 17፣ 14፣ 15 ዕረኹ የብለኩም ኣለኹም፣ ምሳይ ስለ ዝጸንሕኹም። ኣበይ ኣለኹም? ዲያቆን ኣለኹም ዲኹም? እንዳበሉ ሲ ብዙሕ ዘረባ ክዛረቡ እንከሎ ኢኻ ትርኢ። ኣብዚ ቃል እዚ እንታይ ኢልዎም? ክምህረኩም ኢልዎም። ዝረስዖሞ ዘበለ ከዓኒ ከዘክረኩም እዩ። መን? እቲ መንፈስ ሓይሊ። ናይ መንፈስ ሓይሊ ሲ ክምህረካ፣ ኤገን ከኣ ዝረስዓካ ዘበለ ከዓኒ ከዘክረካ እዩ። Praise God። መጀመርታ በዚ ኣጋጣሚ እዚ መምህር ኣለኩም፣ ሕራይ? መንፈስ ቅዱስ መምህርኩም እዩ። ናብ በረኻ ወሰዳ፣ ልብኻ ኣሓባበላ፣ መሃራ ዝብል ጽሑፍ ኣሎ። ሎማዓንቲ ኣምላኽ ምስክረይ፣ ፍሉይ ዝኾነ ትምህርቲ መንፈስ ቅዱስ ባዕሉ ክምህረኩም፣ ኣሜን። ኣምላኽ ምስ ክምህረኩም ኣሎ ሎማዓንቲ፣ ኣሜን። እቲ ሓይሊ ሎማዓንቲ መጺኡ ኣሎ። ብሓይሊ ክምህረኩም ሎማዓንቲ፣ ኣሜን። ስለዚ በዓል ጴጥሮስ እንድሕር ደኣ መጺኻ እንታይ ንብሎም? ዘይተማሃሩ ጭዋታት። ካበይ ደኣ ኣምጺኦሞ እዚ ፍልጠት? Power of Holy Spirit። ዋው፣ ዋው። እንታይ ይብሎ እግዚኣብሔር? ሓደሽቲ ቅቡኣት ሎማዓንቲ ካብ ጉባኤ ዝወፁ እዮም። ብቃል ዘገልግሉ፣ ናይ ቃል ምስጢር ዘለዎም፣ ኣምላኽ ዝመሃሮም፣ መንፈስ ቅዱስ ዝመሃሮም ዝዛረቡ ሰባት ሎማዓንቲ ካብ ጉባኤ ዝመፁ እዮም። ስለዚ ኣብቲ ናይ ኢንካውንተር ኦፍ ናይቲ ቃል ክትኣቱ እዩ ዘለካ። ክትኣቱ ጥራሕ እዩ ዘለካ። ሕራይ? ክትኣቱ ጥራሕ እዩ ዘለካ። ስለዚ ጎይታ ኣብዚ ክዛረብ ከሎ፣ my Lord፣ ሙሴ ኣበይ ዓብዩ? ኣብ ግብፂ ዓብዩ። ብዛዕባ ጥበብ እስራኤል ሓንቲ ኣይፈልጥን እዩ። ጥበብ ግብፂ ግን ኣዝዩ ተማሂሩ። ኣዝዩ። ስጋብ ካብ ልክዕ፣ ምክንያቱ ንንጉስ ዝወዳደር ሰብ እዩ ነይሩ። ስጋብ እቲ ሚስጥር ወፅእ። My Lord፣ my Lord። ማሻካታስ። So፣ ዘፍጥረት ኦሪት፣ ሓሙሽተ ኦሪት ኣለዋ። መን ጽሒፎን? ዓው ኢልካ። ዓው ኢልካ። ኣበይ ነይሩ ሙሴ? ሙሴ ሲ ብዛዕባ እግዚኣብሔር ሲ ሰማይ ይኹን ምድሪ ይኹን ብርሃን ይኹን ክብል ነይሩ? ሕጂ ናበይ ትመጽእ? ናብ ራእይ፣ ናይ ወንጌል ዮሃንስ ምዕራፍ 4 ጥቕሲ 26፣ እሱ ክምህረኩም እዩ። ንሙሴ ዝምህሮ ሓደ ሓይሊ ነይሩ። ኣማዕድዩ ዘርእዮ፣ ንዝሓለፈ ተዘክሮ፣ ከምዚ ነይሩ እናበለ እናመሃረ ዘዕብዮ ሓደ ሓይሊ ነይሩ። ኣንታ ኣሜን ንበል ሎመዓንቲ። ናብዚ ሓይሊ ኢኻ ሎመዓንቲ ትኣቱ። ዝሓለፈካ ነገር ሎመዓንቲ ጎይሱ ኣምላኽ ክበካ እዩ። ንዝመጽእ ነገር ኣምላኽ ሎመዓንቲ ከፍልጠካ እዩ። ሶ ሙሴ ሲ ወላ ሓንቲ ኣይተጋገየን። ክጽሕፍ ከሎ እንድሕር ሪኢኹሞ፣ ሰማይ ምድሪ ነይሩ፣ ከምዚ ነይሩ፣ ከምዚ ነይሩ፣ ከምዚ ትኽ ኣቢሉ ጽሒፍዎ። ሓደ ሓይሊ ኣብ ሙሴ ዝኣተዎ ነገር ነይሩ። እሱ ከዓኒ መንፈስ ቅዱስ ይበሃል። ኣዒንቱ ከፊቱ፣ ኣእምሮኡ ባሪኹ፣ ምስ ኣምላኽ ኮኔክት ክኸውን ትገብሮ። ማይ ሎርድ። ሎሚ ማሕበር ኣምላኽ ስኢናቶ ዘላ ነገር ናይ መንፈስ ቅዱስ ምግላጽ እዩ። እንድሕር ደኣ እሱ ክግለጽ ኮይኑ ከዓኒ ዕድል ክትቦ ክትክእል ኣለካ። He's a power። ሓይሊ ኣለዎ፣ ክእለት ኣለዎ፣ ድላዩ ክገብር ይኽእል እዩ። ንሰባት ፈንጢሑ ክሰርሕ ይኽእል እዩ። ስለዚ ኣብዚ እዋን እዚ መንፈስ ቅዱስ ግዜ ይደሊ ኣሎ፣ ባዕሉ ክምህር። ኣሜን በለን ሎማዓንቲ። በጌታ ኢየሱስ ሎማዓንቲ ልብኻ ንዑ ተኸፍተ ይኹን። ልብኻ ሎማዓንቲ ንዑ ተኸፍተ ይኹን። ሶ ንሙሴ ናይ ሓይትካ፣ ዋ፣ ሙሴ ካበይ ደኣ ኣምጺኻዮ እዚ ፍልጠት ኢልካ፣ መንፈስ ቅዱስ እንታይ ገይርኒ? ኣብ በረኻ ወሲድኒ። ናብ ከረን ኣደይብኒ፣ ኣብኡ ሓባቢልኒ፣ ምሂርኒ ዝብለካ በቃ። You know? ስለዚ ሎማዓንቲ are you ready? እንድሕር ድሉው ኮይንካ ሎማዓንቲ ኣምላኽ ምስክረይ ፍሉይ ዝኾነ ሬቨሌሽን ኣምላኽ ኣብ ውሽጥኻ ከመጽእ። መን ኣለ ሓሲቡሉ ዝፈልጥ? ከመይ ገይሩስ ሙሴሲ ነዚ ነገር ሰሪዕዎ ገለ ካበይ ሓሲብካ ትፈልጥ? ሙሴ እኮ ኩሉ ግዜ ተዋላዋሊ እዩ፣ ምስ ኣምላኽ ዝካታዕ ሰብ እኮ እዩ። ኣብ ዘጸኣት ምዕራፍ 7 ጥቕሲ 1 እኮ እንታይ ኢልዎ? ሙሴ ኣይትፍራሕ ኢሉ፣ ሓቀይ ምሽ? ኣብ ቅድሚ ፈርዖንሲ ኣምላኽ ክገብረካ እየ። ንመን? ንፈርዖንሲ ኣምላኽ ክገብረካ እየ፣ ሓቀይ ኢልዎ? Is the power of Holy Spirit። ሓይሊ ኣምላኽሲ ኣባኻ ክሰርሕ ኢልዎ። ገለ ሓይልሲ ኣብ ውሽጥኻስ ክኣቱ እዩ። ገለ ፍልጠትሲ ኣብ ውሽጥኻ ክኣቱ እዩ። ዝሰርሕ ነገርሲ ኣብኡ ኢልካስ ክመጽእ እዩ ኢልዎ። ስለዚ ሙሴ ክዛረብ ከሎ ሙሴ ኣይኮነን ዝዛረብ፣ ኣብ ውሽጡ ሓይሊ ኣሎ። ኣንታ ኣሜን በለኒ፣ ኣሜን በለኒ፣ ዓው ኢልካ ኣሜን በል። That's why ንኢያሱ ክዛረብ ከሎ ሙሴ ወይ ከዓ እግዚኣብሄር ንሙሴ ክዛረብ ከሎ ሙሴ ኢልዎ፣ እቲ ኣባኻ ዘሎ ፍልጠትን ሓይልን ናብ ኢያሱ ምእንታን ክኸይድ፣ ዘዳግም 33፣ ኢድካ ኣንቢርካ ጸልየሉ። ታራ ሰብ ናብ ሓደ ክቡር ነገር ክእትወካ ኣይክእልን እዩ። ኖርማል ሰብ ናብ ሓደ ዓወት ከብጽሐካ ኣይክእልን እዩ። ስለዚ ኢያሱ ካብቲ እዋን እቲ እንታይ ነይሩ? ጋርድ ጥራሕ ነይሩ። ካብ ጋርድ ወጺኡ ናብ ሓደ ምግላጽ ክኣቱ ኮይኑ ግን ምንባር ኣእዳው ናይ ሙሴ የድልዮ። ኣንታ ኣሜን ዶ? ልክዕ ኢዱ ኣንቢሩ ምስ ጸለየሉ እንታይ ኢልዎ? መንፈስ ጥበብ፣ መንፈስ ምስትውዓል፣ መንፈስ ምግላጽ ኣባኻ ይውረድ። እዞም ብምሉኦም ስራሕ መንፈስ ቅዱስ እዮም። ኣንታ ኣሜን ዶ በለኒ። ኣንታ ኣሜን ዶ በለኒ። ኢያሱ ባዕሉ ወላ ሓንቲ ክገብር ኣይክእልን። ምክንያቱ ክነግረካ ማይ ካሻ ንሙሴ ዘይሰምዐ ህዝቢ ንኢያሱ ክሰምዖ ኣይክእልን። Are you hearing me? ንሙሴ ዘይሰምዖ ህዝቢ ሲ ንኢያሱ ክሰምዖ ኣይክእልን። ያ ንኢያሱ ዝፈልጦ ኩርኩር ናይ መን እዩ? ሓደ ኩርኩር በዓሉ እቲ ዋና ደእተዎም ሲ ኩርኩር ክእትዎም ኣይጽበዩን እዮም። ሃያካ ኣንታ ብድኻምካ ትፍለጥ ሎማዓንቲ ነግረካ ኣለኹ። ኣንቲ ብድኻምኪ ትፍለጢ ሎማዓንቲ ነግረኪ ኣለኹ። ናብ ሓደ ሓይሊ ምእታው ክኾን ሎማዓንቲ። ሽዑ ኢያሱ እንታይ ኢሉ? ኦ እግዚኣብሔር ኣምላኽ፣ ኣነሲ ክእትዎም ድየ ብሓቂ ነዚኦም ኢሎም። እወ፣ ከምቲ ምስ ሙሴ ነበርኩ ምሳኻ ከዓኒ። Holy Spirit power ኣብ ልዕሌኻ ክመጽእ እዩ። ናይ መንፈስ ቅዱስ ሓይሊ ኣብ ልዕሌኻ ክወርድ እዩ። ዋ ኢልዎ። ሽዑ ኣብ 1:8፣ ኣብ 1:5 ኢያሱ ርኢኸ፣ ካብቲ ቃል ሙሴ ዝሃበካ ካብኡ ንየማን ንጸጋም ኣይትበል፣ ንዕኡ ሓዞ፣ ብኡ ኣስተንትን፣ ብኡ ሕደር፣ ብኡ ውጻእ፣ ብኡ እንድሕር ደኣ ኸይድካ ዓወት ክበካ እየ ኢልዎ። The power of Holy Spirit, you know? ኣብቲ ቃል እዩ ዘሎ ማለት ሓይሊ። ሽዑ እንታይ ኢሎሞ እዮም ኢሎም ትሕት ኢልካ ዳያ ኢያሱ ኢሎሞ፣ ከምቲ ንሙሴ ተገዘእናዮ ንዓኻ እውን ክግዘእካ ኢና። ኣንታ ኣሜን ዶ በለኒ ዓው ኢልካ ሎማዓንቲ። ሰብ ፈትዩ ኣይግዘእካን እዩ። ሰብ ጥዑም ዘሪብካ ኣይግዘእካን እዩ። ሰብ ምዒድካ ኣይግዘእካን እዩ። ሓደ ሓይሊ ኣባኻ ክረአ ክኽእል ኣለዎ። ኣንታ ኣሜን በል ሎማዓንቲ። ሎሚ እስከ በል፣ ኣባይ ዘሎ ሓይሊ ብዙሕ ጽቡቕ ነገር ስሒቡ ከምጽእ እዩ። You know፣ እንድሕር ደኣ ገለ ሓይሊ ኣሎ ኮይኑ ኣባኻ ስሒቡ ከምጽእ ክእለት ኣለዎ። ንኣብነት ነርካ ዶ ሓንቲ ማኪና ዓባይ እንድሕር ተበላሻ፣ ምንቅስቃስ ኣብያ፣ ብምንታይ ኢኻ ትስሕባ? ካብኣ ትዓቢ ማኪና ኢኻ ትስሕባ። ሓሙድ ሓቀይ? ሓንቲ ዓባይ ማኪና ሲ እንድሕር ደኣ ደፊእኻ ስሒብካ ክትንቀሳቐስ ዘይትኽእል ኮይና፣ ሓንቲ ካብኣ ትዓቢ ማኪና ኣምጺኻ ኢኻ ትስሕባ። ሎማዓንቲ ኣምላኽ ምስክረይ፣ ካብቲ ኣብ ዓለም ዘሎ፣ ኣብ ዙርያኻ ዘሎ ሓያል ዝበሃል ነገር፣ ሎማዓንቲ ትጸዓኖ ኣባኻ ዘሎ ሓይሊ ይበልጽ ሎማዓንቲ። ኣሜን እስኪ በል ዓው ኢልካ። ኣሜን እስኪ በል ዓው ኢልካ። ሙሴ እንታይ ይብል ምስካ? ሙሴ እንታይ ይብል ሙሴ? ይኸይድ ምሽ ባሕሪ ክልክሎ በዚ፣ በዚ ኸዓ ሰራዊት መፁ። ሽዑ እግዚኣብሔር እንታይ ደኣ ገሎም ሽዑ? ራእዮም እስከ ዜሮም ትሪኦም ዘለኻ ዘላለም እንታይ ማለት እዩ? ካብቲ ኣብኦም ደሎሲ ኣባኻ ደሎ ይብርትዕ። እዚኦም ትሪኦም ዘለኻ ንዘላለም ኣይትርእዮም ኢኻ። እያሱ ኸኒ ኣማሌቃውያን ክተጥፍኦም ኢኻ እዩ ዝብል። ኣታ ኣሜን ንብል ሓወይካ። ሙሴ ተገብር ባሕሪ ጨይሩ ይሕልፍ። እያሱ ኸ ፀሓይ ከይትዓርብ ኢሉ ኢዱ ሓፍ ኣብል። ኣታ ኣሜን፣ ኣሜን፣ ኣሜን። Power of Holy Spirit። ሎሚ ጉዳይካ ከይገበርካ ነገራት ኣይዓርብን እዩ። ጉዳይካ ከይወዳእካ ሎማዓንቲ ነገር ኣይግጥልምትን እዩ። ኣሜን። ነገርካ ከይወዳእካ ሎማዓንቲ ጉዳያት ኣይክባላሸውን እዮም። ኣባኻ ዘሎ ሓይሊ ይብርትዕ። ኣባኻ ዘሎ ፓወር ይብርትዕ። ኣባኻ ዘሎ ክብሪ ይዓቢ። ይዓቢ። የሱስ ጎይታ እዩ። ከምኡ በሎ ንጎይታ፣ ጉዳየይ ከይወደኹ ኣይትንክፈኒ ኢኻ በሎ። ንጎይታ ከይተረፈ፣ ስርሐይ ከይወደኹ ኣይትንክፈኒ ኢኻ። ክብርኻ መመሊስካ ኣባይ ግለጽ በሎ። ኣይገርመኩም እንድዩ? ሙሴ እንታይ ገብር? ማና ይእዝዝ። እያሱ ኸኒ ፀሓይ ደው የብል። ያ ካሻ impartation of Holy Spirit። ሎማዓንቲ ከምኡ ይኾን ኣብዚ ጉባኤ እዚ። ክንጽሊ ከለና ሲምፕሊ ኣብ ልዕሌኻስ ሓዊ ክወርድ ሎማዓንቲ። ክንጽሊ ከለና ኖርማልሲ ገለ ሓይሊ ክትቅበል ኢኻ ሎማዓንቲ። Are ready? ድሉው ዲኻ? That's why ኣብ መወዳእታ ንእያሱ ሄካስ፣ እያሱ እንታይ ትደልካ? ኣነ ደልየ እብለካ። ኣነ ቤተይን፣ ኣያያ፣ ኣነ ቤተይን፣ ኣነ ደቀይን፣ ኣነ ዘለንን፣ ኣነ ዘለኽዎን፣ ኣነ ናተይን ንእግዚኣብሔር ኣምላኽ ኢና። The power of Holy Spirit። ከምኡ ዝብል ናይ መንፈስ ቅዱስ ልምምድ ተላመደ ጥራይ። ካብ ሎማዓንቲ ከምኡ ኮይኑልካ ኣሎ። ኣነ እስከ በል ዘለንን ንኣምላኽ ኢና ነገልግል። ኣነ ቤተይን እስከ በል ንእግዚኣብሔር ኢና ነገልግል። ኣነን ቅብኣተይን እስከ በል ንእግዚኣብሔር ኢና ነገልግል። ኣነን ደቀይን፣ ኣነን ሰብኣየይን፣ ኣነን ሰበይተይን፣ ኣነን ዘለንን፣ ኣነን ኣሕዋተይን፣ ኣነን ኣቦይን፣ ኣነን ኣደይን፣ ኣነን ዓሌተይን ንእግዚኣብሔር ኢና ነገልግል፣ ግል፣ ግል፣ ግል። ኣምላኽ ምስክረይ፣ ሎማዓንቲ ንቤልካ ኣለኹ። ካብ ዓሌትካ ሓደ ሰብ ናብ ሲኦል ኣይኣቱን እዩ። እስኻ እንዳሃለኻ ካብ ሎማዓንቲ ሲኦል ዝኣቱ የለን። ካብ ሎማዓንቲ ኣባኻ ኮይኑ እቲ ሓይሊ ሎማዓንቲ ክሰርሕ ከሎ ትርኢ ኢኻ። ኣባኻ ኮይኑ እቲ ሓይሊ ሎማዓንቲ ክሰርሕ ከሎ ትርኢ ኢኻ። መንፈስ ቅዱስ ሎማዓንቲ ምሳኻ ኮይኑ ብዙሕ ተኣምራት ክገብር ከሎ ትርኢ ኢኻ ሎማዓንቲ። ጂሰስ፣ ጂሰስ፣ የሱስ እስከ በል፣ የሱስ እስከ በል፣ የሱስ እስከ በል። You know፣ እቲ ናይ መወዳእታ ህያብ ናይቲ ዘፍቅረካ ክርስቶስ መንፈስ ቅዱስ እዩ። ወርቅን ብሩርን ኣይኮነን ሂብካ፣ ገዛን ሃፍትን ኣይኮነን ሂብካ። እቲ ናይ መወዳእታ ህያብ ሆሊ ስፒሪት። ኣነ ተኸድኩ ይሕሸኩም፣ ብድሕረይ ዝመጽእ ኣሎ፣ ንሱ ናብ ዘሎ ሓቂ ክመርሐኩም እዩ፣ ከጸናንዐኩም እዩ፣ ዝረስዖሞ ዘበለኻ ንኸዘክረኩም እዩ። ስለዚ ኣነ ተኸድኩ ዝበለጸ ነገር ይኾነልኩም። ኣንታ ኣሜን በለሉ መዓንቲ፣ ኣሜን በለሉ መዓንቲ። ኣምላኽ ምስክረይ፣ ናይ ሓድሽ ኪዳን ኣገልግሎት ክክእል ከኣ ትገበርና ከም ተባሃለ ሎማዓንቲ ኣገልግሎትካ ሎማዓንቲ ብሓዊ ክጅምር እዩ። ኣታ ኦምሪ ኣለኹ ዛነ ሎማዓንቲ ብሓይሊ ሎማዓንቲ ምጅማር ክኸውን እዩ። My Lord, my Lord። ከምዚ ሪኣ ኣለኹ ኣብ መንፈሳዊ ዓለም፣ ከምዚ ሪኣ ኣለኹ ኣብ መንፈሳዊ ዓለም። ጉድጓድ ተኳዒቱ ሲ፣ ጉድጓድ ተኳዒቱ ጸላይ ኣብዚ ጉድጓድ ከጥሑለይ እናበለስ ጎይታ ከኣ ከንጥረካ ከሎ ሪኣ ኣለኹ። እቲ ሓይሊ ሎማዓንቲ ዘለካ ከሎ ሪኣ ኣለኹ። ጉድጓድ ኢሉ ንኳዓት ኢሉ ኣሎ። ጉድጓድ ንኳዓት እዩ። ጉድጓድ ንኳዓት እዩ። ንዓኻ ግን መሳገሪኻ እዩ። ንዓኻ ግን መንጠሪኻ እዩ። ንዓኻ ግን መላግሲኻ እዩ። እመነኒ ኢኻ። ኣምላኽ ምስክረይ፣ ኣብ መንፈሳዊ ዓለም ከምኡ እየ ዘለኹ። ንዓኻ ተፈሓሪ ጉድጓድ ጸላኢኻ ክኣትዎ እዩ። ንዓኻ እቲ ጉድጓድ መሳገሪኻ ክኸውን እዩ። ገለ ካብ ኡጋንዳ ንኣሜሪካ፣ ገለ ካብ ኡጋንዳ ንካናዳ፣ ገለ ካብ ኡጋንዳ ንዓዲ እንግሊዝ፣ ገለ ካብ ካናዳ ናብ ተባሃሎም ነገር ሎማዓንቲ ምስጋር ክኸውን እዩ። ገለ ንሰባት ናብ ቅብኣት ከሳግሮም እዩ። ገለ ናብ በረኸት ሎማዓንቲ ከሳግሮም እዩ። ገለ ናብ ጣውዒቶም ሎማዓንቲ ከሳግሮም እዩ። ፈጺምካ ሎማዓንቲ ኣይክተርፍን ኢኻ። Jesus, Jesus, are you ready today? ድሉው ኢኻ ሎማዓንቲ? ድሉው ኢኻ ሎማዓንቲ? እግዚኣብሔር ደቀይ ከሳግረ ይብለኒ ኣሎ። ደቀይሲ ከሳግረ። ኣጥቢቐ ስለ ዘፍቀርኩኻ ሓቂ ኣጥቢቐ ኣያያያያ ኣታ ሰብ ንዓኻ ኣፍቃሪ ኣለካ። ኣጥቢቑ ዘፍቅር፣ ሓንሳብ ምስ ሓዘ ዘይገድፍ፣ መምሳኻ እናኸደ ስርሑ ዝሰርሕ። ኤይ፣ ኤይ፣ ኤይ! ውይ! ኣምላኽ ምስክረይ፣ ሎማዓንቲ ነረካ ኣሜን። ብፍቕሪ ኣምላኽ ሎማዓንቲ ክትቃጸል ኢኻ። ብፍቕሪ ኣምላኽ ክትቃጸል ኢኻ። ሆሊ ስፒሪት ናይ መጀመርታ መለለዩ ኣብ ውሽጢ ሓዊ እዩ ዝዘርእ። ሎማዓንቲ ከብድኻ ብሓዊ ክመልእ ከሎ ትርኢ ኢኻ። እቲ ፍቕሪ ናይ ኣምላኽ ሎማዓንቲ ገለ ምትንካፍ ክኸውን እዩ፣ ገለ ምሕላፍ ክኸውን እዩ፣ ገለ ደው ኢልና ንጸሊና። ማራኮትያ ዲናማ ኮቶቶቶስ። ኢምፓርቴሽን ናይ ዝሓውዝ ሎማዓንቲ፣ ኢምፓርቴሽን ናይ ዝሓውዝ እዩ። ኣምላኽ ምስክረይ፣ ብዙሓት ሰባት ሎማዓንቲ ክትንከፉ እዮም። ብዙሓት ሰባት ስርሖም ሎማዓንቲ ክስራሕ እዩ። ብዙሕ ሓይሊ ኣምላኽ ሎማዓንቲ ኣብ ብዙሓት ሰባት ክወርድ እዩ። እንታይ ዘሎ እግዚኣብሔር? ማህፀን ሎማዓንቲ ክኸፍት እዩ። ኣሜን። ማህፀን ሎማዓንቲ ክኸፍት እዩ። ማህፀን ሳራ ዝኸፈተ ሓዊ ሎማዓንቲ ኣብ ጉባኤ ዘለዋ። ናይ ብዙሓት ሰባት ቅብኣት ሎማዓንቲ ብሓይሊ ክግለጽ እዩ። ናይ ብዙሓት ሰባት ፈውሲ ሎማዓንቲ ክመጽእ እዩ። ናይ ብዙሓት ሰባት ተዓጸወ ደገ ሎማዓንቲ ክኽፈት እዩ። ናይ ብዙሓት ሰባት ሽግር ሎማዓንቲ ሻታታታታታ። ኣነ እየ ዝብል ሎማዓንቲ ክጽልዩ። መዓልተይ እዩ ዝብል ሎማዓንቲ። ኣነ ሎማዓንቲ ክሳገር እየ። ሎማዓንቲ እግዚኣብሔር ናብ ዘርኣየኒ ቦታ ሎማዓንቲ ክእትወኒ እዩ ዝብል ሰብ። ማኮቶሮቦቶሪ ባባባባባ ያረቦሶሪ ባረቦስ። ሻታታታታ ካታራቦቶሪ ባባባባ። ኢናማ ካትራቦሶሪ ባናማንቶ። ኢናማሳ። ኢላባታ ባታ ካታ ካታ ራታታታ ሪባናማ ካትሮቦሶ ሪፓናሞሻ ሪባራባኮቶ ሪባራቦሶ ሪባናማያ ኢናማኮቶ ኢናባትራቦሶ ሪባባባያ ሺናማ ካትራቦሶ ሪበበበበበበ ኢናካታ ኢናካትሮቦቶ ሪባናማ ሻካራቦሶ ሪበበ ኢናሶቶ ኢናሳታ ኢካትሮቦቶ ሪባና ማዕዳላቦ ኢላቦሾ ሪባናማካ። ኣታ ሎማዓንቲ ሓዊ ወርድ ኣሎ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር ክብሪ ወርድ ኣሎ። ሎማዓንቲ ዘሎ እግዚኣብሔር ክሰርሕ ኣሎ። ሰርሕ፣ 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 ክሰርሕ ሎማዓንቲ። ዝሞተ ነገር ሎማዓንቲ። ኦ ራባሻ። ዲናማ ካታታታታታታታ። ዲናማ ናማ ናማ ሶሻ። እቲ ንየሱስ ክርስቶስ ካብ ምዉታት ኣተሲኡ ወዲ ኣምላኽ ምዃኑ ብሓይሊ ዝገለጾ መንፈስ ግና ኣብዚ ጉባኤ ብሓይሊ ክወጽእ ሎማዓንቲ ጸውዕዎ። ብሓይሊ ሎማዓንቲ ይንቀሳቐስ። ኣብ ነፍሲ ወከፍ ሎማዓንቲ ይውረድ። እሳት፣ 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 እሳት። ኢምፓርቴሽን፣ ኢምፓርቴሽን፣ ኢምፓርቴሽን ሎማዓንቲ። ዝጸመተ ሎማዓንቲ፣ ዝጸመተ ሎማዓንቲ፣ ዝጸመተ ሎማዓንቲ። ናይ መንፈስ ቅዱስ ሓይሊ፣ ናይ መንፈስ ቅዱስ ህላውነት ዝጸመተ ሎማዓንቲ። ማኮትሮቦቶ ሪባ ባባ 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 ሪባ ደደደደደደደ ሪባ ናማ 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 ሶ ሪካ ታታታታታ ሪባ ደደደደደደደ ኢና ማዕደላካ ኢላ ማዕትሎቦሶ ሪባ ናማዕትያ ኣካንቶሶ ሪባ ናሞሻ ሪባ ታካቶኖ ሪባ ናሞሶ ሪባ በበ ኢና ካትሮሳ ሪባ ናማዕደላ ቦሪያ ናቦቶ ሪባ ናሞ ኢላ ቦሾ ኢካትሮቦቶ ሪባ ናማያ ኢያና ማዕትሮቦቲ ክናማ ናማኖስ ቢታታታታታ ኢና መኮቶቦሶ ሪባ ናሞያ ሺቲ ባሮ ኮቶ ሪባ በበ ኢና ማና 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 ማናሞስ ሪባ በበ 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 ሪባ ደደደደደደ ሪባ ደደ ኦሞ ማለት ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ናብ ሓድሽ ዳይሜንሽን፣ ናብ ሓድሽ ቅብኣት፣ ናብ ሓድሽ ጻውዒት፣ ናብ ሓድሽ ነገር ሎማዓንቲ። ኢና ሞቶ፣ ኢና ሞቶ፣ ኢና ማታታታታ፣ ሪካታታታታ፣ ሪበበበበበበበ፣ እሳት፣ እሳት፣ እሳት። ጽዋዕ ሎማዓንቲ፣ እሳት በሎ ሎማዓንቲ፣ ሕለፈኒ በሎ ሎማዓንቲ፣ መዓልተይ ሎማዓንቲ በሎ፣ ሎማዓንቲ መዓልተይ እዩ። ኢምፓርቴሽን ይኾናል ሎማዓንቲ፣ ኢምፓርቴሽን ሎማዓንቲ፣ ኢምፓርቴሽን ሎማዓንቲ። ናይ ዝሓውዚ ኢምፓርቴሽን፣ ናይ ዝሓውዚ ኢምፓርቴሽን፣ ናይ ዝሓውዚ ኢምፓርቴሽን። እሳት፣ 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 በኢየሱስ እሳት፣ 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 በጌታ ስም፣ እሳት፣ በጌታ ስም፣ እሳት፣ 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 ፋየር! ሪካታባታ፣ ሪካታባስ፣ ሪባናማ ካትሮቦሶ፣ ሪባናማንቶ፣ ሪፓታካታካ፣ ሪባናሞሻ፣ ታካትሮቦሶ፣ ሪፓናሞስ። ኢየሱስ፣ ሃሌሉያ። ፕሮቶኮል፣ እዚ ጉባኤ እዚ መንፈስካ ምላዮ። እዚ ጉባኤ እዚ መንፈስካ ምላዮ። እዚ ጉባኤ እዚ መንፈስካ ምላዮ። እዚ ጉባኤ እዚ ሓውኻ ምላዮ። ሓውኻ ሎማዓንቲ ምላዮ። ሙቭ ግበር ሎማዓንቲ በዚ ጉባኤ እዚ። ሙቭ ግበር በዚ ጉባኤ እዚ ሎማዓንቲ። ሆሊ ስፒሪት ማካሻካታ። ሪባና ማኮትሮቦቶ ሪባ ባባባ። ኢና ማካትሮቦሶ። ሪባና ማታ ሪባ ባባባ። ኢካቶሶ ኮቶ ሪባ ባባባ። ኢና ማኮትሮቦሶ። ሪባና ማሻ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ሕጂ ግና ኢልዎ፣ ሕጂ ግና እቲ ካብ ምዉታት ተስአ ኣብ የማን ኣምላኽ ዘሎ እዚ መንፈስ እዚ ኣባና እንታይ ገበሮ? ኣፍሰሶ፣ ኣውሓዞ። ኢድካ ሓፍ ኣብሎ፣ ኢድካ ሓፍ ኣብሎ። ሎማዓንቲ ዝፈስስ መንፈስ ኣሎ። ዝከዓው ሓዊ ኣሎ ሎማዓንቲ። ኣብ ነፍሲ ወከፍ ሎማዓንቲ ናይ እግዚኣብሔር ግሎሪ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ካብ ድኻምካ ሎማዓንቲ ትንሳኤ ክኸውን እዩ። ካብ ሕማምካ ሎማዓንቲ ፈውሲ ክኸውን እዩ። ሎማዓንቲ ምስጋር ገብር እዩ። ናይ እግዚኣብሔር እሳት፣ እሳት ሎማዓንቲ። ኣምላኽ ምስክረይ፣ ጴጥሮስ ዘትብዐ፣ ንጴጥሮስ ዘትብዐ፣ ንጴጥሮስ ብሓይሊ ዝገለጸ መንፈስ ሎማዓንቲ ኣብዚ ጉባኤ እዚ ኣሎ። ንዳዊት፣ ንሙሴ፣ ንዳዊት፣ ንናይ ኣምላኽ ሰባት ብሓይሊ ዝገለጸ ናይ እግዚኣብሔር ሓዊ ኣብዚ ጉባኤ እዚ ሎማዓንቲ ኣሎ። እሳት በጌታ ስም፣ እሳት፣ እሳት፣ እሳት። ተቐበል፣ ተቐበል፣ ተቐበል። ናይ እግዚኣብሔር ሓዊ ተቐበል፣ ናይ እግዚኣብሔር ሓዊ ተቐበል። ናብ ዘሎ ሓቂ ዝመርሕ፣ ናብ ዘሎ ሓቂ ዝመርሕ። ረሳዕኻ ደበለ ትዘክር። ናይ እግዚኣብሔር እሳት። በኢየሱስ፣ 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 በኢየሱስ። ኣነ ሓዊ ርኢ ኣለኹ። ናይ እግዚኣብሔር ሓዊ ርኢ ኣለኹ። ናይ እግዚኣብሔር ሓዊ ርኢ ኣለኹ። ናይ እግዚኣብሔር ሓዊ ርኢ ኣለኹ። ሄይ! ፋየር! ኤይ፣ ኤይ፣ መንፈስ ቅዱስ፣ ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እዚኦም ትሪኦም ዘለኻ ጸላኢ፣ ጠላትኻ ንሓዋሩ ኣይትሪኦምን ኢኻ። መንፈስ ቅዱስ ሓይሊ ሎማዓንቲ ደድሕሪኻ ዝመጸላ እየ። እዚ ሓዊ እዚ ሎማዓንቲ በልዖሎ ትርኢ ኢኻ። ኣምላኽ ምስክረይ፣ ሎማዓንቲ ሕማም ክብላዕ እዩ። ሎማዓንቲ ሕማም ክብላዕ እዩ። ሕማም ሎማዓንቲ ክብላዕ እዩ። ኣጋንንታዊ ሓይሊ ሎማዓንቲ ክብላዕ እዩ። በኢየሱስ ስም፣ በኢየሱስ ስም ኣጋንንት ሎማዓንቲ ቀጽዖም ኣለዉ። ኣጋንንት ሎማዓንቲ ቀጽዖም ኣለዉ። ኣጋንንት ሎማዓንቲ ቀጽዖም ኣለዉ። ፋየር በጌታ፣ ፋየር በጌታ። እስኪ ሓንሳብ ጸጥ በሉ፣ ጸጥ በሉ፣ ጸጥ በሉ፣ ሓንሳብ ጸጥ በሉ። ጸጥ። ሓንሳብ፣ እስኪ ሓንሳብ፣ እስኪ ሓንሳብ። ኢድኩም እስኪ ሓፍ ኣብልዎ። ልክዕ እግዚኣብሔር ኢልኒ። ኣብ ኣውልያ፣ ኣብ ምንጪ ዘሪጋ፣ ብዕጣን ብጨና ዝምለኽ፣ ብተፈላለየ ኣምልኾ ሒዙ ዝንቀሳቐስ ናይ ጽልመት ኣሰራርሓ ሎማዓንቲ ካብ ደቀይ ክፈልየ ኢሉ ኣሎ። ጸጥ በሉ ሕጂ። እንታይ ኢሉ እግዚኣብሔር? ኣብ ርእሶም ሓዊ ቀምጥ ኢሉ ኣሎ። ኣብ ርእሶም ሓዊ ቀምጥ እዩ። ኣጋንንቲ ዘይጻወርዎ፣ ኣጋንንቲ ዘይጻወርዎ። ሕጂ ብላ ኣለኹ፣ ናይ መንፈስ ቅዱስ ናይ ዴሊቨራንስ ታይም እዩ። ሕራይ መንፈስ ቅዱስ ብለኒ ኣሎ። ኣጋንንቲ ካብ ሰብ ክፈሊ ይብለኒ ኣሎ። ኣጋንንቲ ካብ ሰብ ክፈሊ ይብለኒ ኣሎ። ሓወይ ክኹዑ ይብለኒ። ኣሜን። ሓደ፣ ክልተ፣ ሰለስተ። በኢየሱስ፣ በኢየሱስ። ኣምጽኦም ናብዚ። ተንቀሳቐሰ፣ ኤቭሪ ተንቀሳቐሰ ናይ ጋንንቲ ኣሳርዓ ናብ ቅድሚት ኣምጽኦም። ሕራይ ተንቀሳቐሰ ናብዚ ቅድሚት ኣምጽኦ። ፋየር በጌታ ስም! ውጻእ በጌታ ስም! ኣውልያ፣ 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 ምንጪ ዘሪጋ፣ ብዕጣን ትምለኽ፣ ብጨና ትምለኽ፣ ዓሌት ተዋቲብካ ትመጽእ። ሎማዓንቲ በኢየሱስ ስም፣ በኢየሱስ ስም፣ ፋየር በጌታ ስም! ተቓጸል በጌታ ስም! እሳት በጌታ ስም! ናይ እግዚኣብሔር ሓዊ፣ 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 ሸውዓተ ኣትሎ መዓልቲ። ዝወድቁ ኣለዉ ሕጂ፣ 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 ዝወድቁ ኣለዉ ሕጂ። ኣምጻዮም፣ ኣምጻዮም፣ ዝወድቕ ኣሎ፣ ዝወድቕ ኣሎ ሕጂ፣ ዝወድቕ ኣሎ ሕጂ። ፋየር በጌታ ስም። ኣምጽኦም፣ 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 ኣምጽኦም። ወይ ኣምጽኦም፣ ወይ ኣምጽኦም። ሓዊ በጌታ ስም፣ ፋየር በጌታ ስም። ሓዊ በጌታ ስም፣ ሓዊ በጌታ ስም። ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። ፋየር በጌታ ስም። ዝወድቁ ኣለዉ ሕጂ፣ ዝወድቁ ኣለዉ፣ ዝውዩ ኣለዉ ሕጂ፣ ዝውዩ ኣለዉ ሕጂ፣ ዝውዩ ኣለዉ ሕጂ፣ ዝውዩ ኣለዉ ሕጂ፣ ዝውዩ ኣለዉ ሕጂ። ፋየር በጌታ ስም፣ ፋየር በጌታ ስም፣ ፋየር፣ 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 እሳት። ሓደ ሰብ ሪኣ ኣለኹ፣ ሓደ ሰብ ሪኣ ኣለኹ። ኢድኩም ሓፍ ኣብሎ፣ ሓፍ ኣብሎ ኢድኩም፣ ሓፍ ኣብሎ ኢድኩም። ናካታ ካታ ካታ ካታ። ሪባ ባባ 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 ባባ። ባይ፣ ውጻእ ሎማዓንቲ። ናይ ኣውልያ መንፈስ፣ ናይ ኣውልያ መንፈስ። ብተፈላለየ ኣተኻ መንፈስ፣ ብዝብላዕ ኣተኻ መንፈስ፣ ብዝብላዕ ኣተኻ፣ ብዝሰተ ኣተኻ፣ ኪዳን ኣለኒ ትብል፣ ኪዳን ኣለኒ ትብል። ሎማዓንቲ በኢየሱስ ስም፣ ፋየር በጌታ ስም፣ ፋየር በጌታ ስም፣ እሳት በጌታ ስም። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ ኣውልያ መንፈስ በኢየሱስ ናባኻ ውጻእ፣ ናባኻ ውጻእ፣ ናባኻ ውጻእ፣ ናባኻ ውጻእ፣ ናባኻ ውጻእ፣ ናባኻ ውጻእ። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ፋየር። እስኪ ሓዊ በል። ጉባኤ ሓዊ ጸውዕ። ጉባኤ ሓዊ። ጸውዕ። ጉባኤ ሓው በል ሓንሳብ፣ ሓው በል ሓንሳብ፣ ሓው በል ሓንሳብ። ፋየር ሓው በል፣ ሓው ጸውዕ፣ ሓው ጸውዕ፣ ሓው ጸውዕ። ሎማዓንቲ ኣውልያ፣ ሎማዓንቲ ምድረዲጋ፣ ዝተፈላለየ ጸውዕ ሓይሊ ሎማዓንቲ። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ፋኖ ዳሽ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት በኢየሱስ ስም፣ ፋየር በኢየሱስ ስም፣ ፋየር። ኢድኩም ሓፍ ኣብሉ፣ ሓፍ ኣብሉ። ኢድኩም ሓፍ ኣብሉ። ሰለስተ ግዜ ዓው ኢልና ሓዊ ጥዑይ፣ ሓራይ? ሓዊ ጥዑይ። ሓደ። ዓውዲጋ። ናይ መወዳእታ። እሳት። በኢየሱስ። በኢየሱስ። መን ኢኻ? መን ኢኻ? መን ኢኻ? መን ኢኻ? መን ኢኻ በጌታሽ? መን ኢኻ? መን ኢኻ? መን ኢኻ በጌታሽ? መን ኢኻ የሱስ? መን ኢኻ በጌታሽ? 606። 606 በኢየሱስ። ናይ እግዚኣብሔር ሓው ዳኻ ሓጂ። ናይ እግዚኣብሔር ሓው ዳኻ። ኣይትቐትሎን ኢኻ። ኣይመውትን እዩ። ሎቆ በጌታሽ። ሎቆ በጌታሽ። ሎቆ በጌታሽ። ሎቆ፣ ሎቆ፣ ሎቆ። ሆኖ፣ ሆኖ፣ ሆኖ። መን ኢኻ? መን ኢኻ? መን ኢኻ? መን ኢኻ የሱስ? መን ኢኻ በጌታሽ? መን ኢኻ? መን ኢኻ? በጌታ በኢየሱስ ሓው ዳኻ። ኢየሱስ። በጌታ ስም። ፋየር በጌታ ስም። ፋየር በጌታ ስም። እሳት፣ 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 እሳት። ናይ ሞት መንፈስ፣ ናይ ሞት መንፈስ። ዘበን ዝሓዝካ፣ ህይወት ዝሓዝካ፣ ነገር ዝሓዝካ። ሰለስተ ግዜ ዓው ኢልካ ውጻእ። ውጻእ። ዓው ኢልካ ውጻእ ቤት። ውጻእ ቤት። ውጻእ ቤት። ውጻእ። ውጻእ ቤት። ዓው ኢልካ ውጻእ። ክብሪ ኣምላኽ። ሰለስተ ግዜ ውጻእ። ውጻእ ቤት። ኣብዚኣ፣ ኣብዚኣ፣ ሰበይቲ፣ ሰበይቲ። ኣምጽዋ፣ ኣምጽዋ። ቺና ካሱ። ዳዳዳዳዳዳዳዳስ። ሎማዓንቲ ሓዊ ኣሎ ጉባኤ እዚ። ናይ እግዚኣብሔር ሓዊ ኣሎ ጉባኤ እዚ። ናይ እግዚኣብሔር ሓዊ ኣሎ ጉባኤ እዚ። በጌታ በኢየሱስ ብሓንሳብ ንኽልቲኦም ስግኦም መንፈሶም ለቒቕካ ሰለስተ ግዜ ዓው ኢልካ ኣውሪኻ ናይ ሞት መንፈስ ማህፀን እንዳሓዝካ ህይወት እንዳሓዝካ ዓው ኢልካ ሰለስተ ግዜ ውኢኻ ውጻእ ኢየሱስ። ውጻእ በጌታ ኢየሱስ። ዓው ኢልካ ውጻእ። ዓው ኢልካ ውጻእ። ዓው ኢልካ ሰለስተ ግዜ በጌታ ኢየሱስ ውኢኻ ውጻእ። ውጻእ። ሓደ፣ ወሰኽ፣ ክልተ፣ ዓው ኢልካ። ዓው ኢልካ። ውጻእ። ሂድ በኢየሱስ ስም። በኢየሱስ ስም። ፋየር በጌታ ኢየሱስ። ሓደ፣ ወሰኽ፣ ወሰኽ፣ ወሰኽ በጌታ ኢየሱስ። ክልተ፣ ናይ መወዳእታ። ዓው ኢልካ። Jesus mighty። ኢየሱስ። ለቃ፣ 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 ለቃ። ኣብ ስጋ፣ ኣብ ህይወትና ዘለኻ መንፈስ፣ ሎማዓንቲ ውጻእ፣ በጌታ ስም። ኣምባይካ ውጻእ። ዓው ኢልካ፣ ዓው ኢልካ፣ ዓው ኢልካ፣ ዓው ኢልካ፣ ሰለስተ ግዜ ውኢኻ። ስጋ፣ መንፈሳ፣ ነፍሳ፣ ለቒቕካ፣ ሰለስተ ግዜ ንኽብሪ ኣምላኽ ውኢኻ ውጻእ። ውጻእ፣ ኢየሱስ፣ ዓው ኢልካ። ዓው ኢልካ ውጻእ። ዓው ኢልካ ውጻእ። ሓደ፣ ሓደ። ወስኽ፣ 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 ወስኽ። ናይ መወዳእታ፣ ናይ መወዳእታ፣ ናይ መወዳእታ፣ ናይ መወዳእታ፣ ናይ መወዳእታ፣ ናይ መወዳእታ። ናይ መወዳእታ፣ ዓው ኢልካ፣ ዓው ኢልካ፣ ዓው ኢልካ፣ ናይ መወዳእታ። ዓው ኢልካ፣ ዓው ኢልካ፣ ዓው ኢልካ፣ ዓው ኢልካ። በኢየሱስ። ኣሜን። ክብሪ ንኣምላኽ ይኹን። ክንጽሊ ኢና ስለ ዓው ኢልና። ሕጂ ከኣ ኢምፓርቴሽን ኦፍ ናይ ቅብኣት ኣሎ፣ ሕራይ? ድሕሪ ኣጋንንቲ ምውጻእ ቅብኣት ትመጽእ። ኢድካ ሓፍ ኣብሎ። ሓፍ ኣብሎ ኢድኩም። ቅብኣት፣ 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 ቅብኣት ናይ እግዚኣብሔር። ኣምላኽ ምስክረይ፣ ሕጂ ኢሉ እግዚኣብሔር ሰለስተ ኣዋልድ፣ ኣርባዕተ ኣዋልድ፣ ኣወዳት ብፍሉይ ቅብኣት ሎማዓንቲ ቀቢኤ ኣሎ። ጴጥሮስ፣ ጴጥሮስ፣ እዚ ትሪእዎ ዘለኹም ተኣምራት ሓቀይ፣ እዚ ትሪእዎ ዘለኹም ተኣምራት፣ እዚ ትሪእዎ ዘለኹም ሓይሊ ካብኡ እዩ ኮይኑ ሓቀይ። ስለዚ ንእግዚኣብሔር ሎማዓንቲ ማካ ታካሽ ሰለስተ ኣዋልድ ኣርባዕተ ኣወዳት ብፍሉይ ቅብኣት ሎማዓንቲ ሓሊፈን። ኢድካ ሓፍ ኣብሎ። እግዚኣብሔር ክትንክፍ እዩ። ኣሜን። ክትንክፍ እዩ። ኣምላኽ ምስክረይ፣ ካብኦም ሓንቲ ርእየ ኣለኹ። ማሻካ ቶቶ። ምስ መላእኽቲ ሎማዓንቲ ምርኻብ ክኾን እዩ። ምጻውዒትካ ሎማዓንቲ ምርኻብ ክኾን እዩ። ሓይልኻ ሎማዓንቲ ብሓይሊ ክግለጽ እዩ። ኣምላኽ ምስክረይ፣ ሪፓና ኮቶ። በኢየሱስ፣ በኢየሱስ። Touch in the name of Jesus. ሕለፍ፣ ሕለፍ፣ ቅብኣት፣ ቅብኣት ሕለፍ፣ ሓይሊ ሕለፍ፣ ሕጂ ሕለፍ በጌታ ስም፣ ሕለፍ በጌታ ስም፣ ሕለፍ በጌታ ስም፣ ሕለፍ በጌታ ስም። ሓፍ ኣብሎ ኢድካ፣ ሓፍ ኣብሎ። ኣብ ኢድካ ክኣቱ ሓይሊ፣ ኣብ ኢድኩም ሓይሊ ክኣቱ እዩ። ኣብ ኢድኩም ኣቱም ጻውዒት ዘለኩም ሕጂ እግዚኣብሔር ኢልኒ፣ ኣብ ኢዶም ሓዊ ቀምጥ ኢልኒ፣ ኣብ ኢዶም ሓዊ ቀምጥ ኢልኒ። ኣብ ኢድካ ሓዊ ክስምዓካ እዩ፣ ኣብ ኢድካ ሓዊ ክስምዓካ እዩ። ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ እሳት፣ እሳት። ራሻ ዲና ማኮቶኮስ ሪፓዶስ ኦይ ኣይ ማኮቶኮስ ዲና ማኮቶኮስ ሪባናሞስ ማይ ያካቶስ። እግዚአብሔር የሌለው፣ እግዚአብሔር የሌለው፣ በጌታ ኢየሱስ እግዚአብሔር የሌለው። ማኮቶሮ ኮቶሮ በተተተ ሪባታታታታ ሪባና ማኮሶኮሮች ከሮስ ሪባ በበበበበ ሪባ በበበበ ኢና ማኮሶሮ ሪባና ማኮሶሮ ሪባና ማሎሽ። አይ power in the name of Jesus mighty name, power in the name of Jesus mighty name, power። ሓይል በዚ ሎማዓንቲ፣ ሓይል በዚ ሎማዓንቲ፣ ቅባት በዚ ሎማዓንቲ፣ ፓወር ሎማዓንቲ፣ ናይ ምስጋር መዓልቲ፣ ናይ ምውፃእ መዓልቲ in Jesus mighty name። ቅባት በዛ ኣሎ፣ ሓይል በዛ ኣሎ፣ ሓይል፣ ሓይል፣ ቅባት፣ ቅባት፣ ፓወር። ኣይ! ተቀበል፣ ተቀበል፣ ሓይል፣ ሓይል እወዳለሁ። እግዚአብሔር ሓይል፣ እግዚአብሔር ሓይል፣ እግዚአብሔር ሓይል፣ ፓወር። ኤይ! ኤይ! ማኮቶ ኮቶኮስ፣ ሪባ ባባ ባባ ባባ፣ ኢካታ ካታ ካታ ካታ። በኢየሱስ። Jesus. Jesus. በኢየሱስ። ፓወር፣ እግዚአብሔር ሓዙ፣ እግዚአብሔር ሓዙ፣ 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 ሓዙ። ማይ ኢናካ ሶሻይ። ፓወር በጌታ ኢየሱስ፣ ናይ ጌታ። እግዚአብሔር ሓዊ፣ እግዚአብሔር ሓዊ፣ እግዚአብሔር ሓዊ፣ እግዚአብሔር እሳት። Jesus mighty። በኢየሱስ፣ በኢየሱስ። ኦራ ካጋሽ። ፓወር ወደ እግዚአብሔር ሓዊ፣ እግዚአብሔር ሓዊ ወዳሎ፣ እግዚአብሔር ሓዊ ወዳሎ። ሎማዓንቲ እግዚአብሔር ብቅባት ነዚ ጉባኤ እዚ ቅባት ሞለ የሎ፣ ቅባት ሞለ የሎ። በኢየሱስ። አካታ ካታ ሸካ ውስጥ ሪባ ባባ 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 ሪባ ባባ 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 ሳካ ሽኮ ኮቴ ካና ቦሰ በኢየሱስ፣ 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 በኢየሱስ። አሜን፣ አሜን። ታመነ እግዚአብሔር ሓዊ፣ ታመነ እግዚአብሔር ሓዊ፣ ታመነ እግዚአብሔር ሓዊ። ማኮቶ ኮሽካ ሸከሽ ራባ ባባ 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 ሪባ ባባ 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 ሪባ ባባ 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 ሰከሽ ሪባና ማታ ተቀረ ተኮስ ሪባና ማቶ ኮቶ ኮሻ። ሓዊ ወዳሎ፣ ሓዊ ወዳሎ፣ ናይ እግዚአብሔር ሓዊ ወዳሎ። ተሞሎ፣ ተሞሎ። ማኮስ። Jesus። ኦ ሻቀስ። ፓወር ለጌታ ይስጥ። ናይ እግዚአብሔር ሓዊ። ሓዚ፣ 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 ሓዚ። ቅባት፣ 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 ቅባት በጌታ ይስጥ። ቅባት በጌታ ይስጥ። ኦ ሃሌሉያ። ሓይል በጌታ። ቅባት እግዚአብሔር። ቅባት ሎማዓንቲ። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ኣይ፣ ኣይ፣ ኣይ። ዲና ማኮቶ። ማካቶ ኮኮ ጊታ። ዲና ማካታ ካታ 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 ካታ። Power in the name of Jesus. Power in the name of Jesus. Power in the name of Jesus mighty. Jesus. Power in the name of power. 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 ኢየሱስ። ኦራካያ። ያላባሽ ዕንጸብቲ ሓይሊ፣ ዕንጸብቲ ሓይሊ። Power in the name of power. Power. ሓይሊ። ናይ እግዚኣብሔር ሓዊ ኣሎ ሎማዓንቲ። ኣታ ኣሜን ሎማዓንቲ። ፋየር በለስ። እሳት ሎማዓንቲ። እሳት ሎማዓንቲ። ኣምላኽ ምስክረይ፣ ከምዚ ድምፂ ሰማዕ ኣለኹ። ከም ሰማዕ ኣለኹ። ደይድገም ቅብኣት ሎማዓንቲ ለቂቐ ኣለኹ ኢሉኒ። ደይድገም ቅብኣት። ካብ ሎማዓንቲ ብምንጋፍ፣ ብትምህርቲ፣ ብሓይሊ፣ ብቕብኣት፣ በኢየሱስ፣ በኢየሱስ። ኣነ በል፣ ኣነ በል፣ ሎሚ በል፣ ተቐብኤ፣ ናይ መንፈስ ሓይሊ ብምልኣት መሊኤ ይወፅእ ኣለኹ። ሰብ ኢድካ ኣባብሎ። ሓንቲ ደቂቕ፣ ሓንቲ ደቂቕ። ኣነ ክሰርሕ ዕድል ሃበኒ ኢሉ ኣሎ። ኣነ ክሰርሕ ዕድል ሃበኒ ኢሉ ኣሎ። ኣነ ክመልእ ዕድል ሃበኒ ኢሉ ኣሎ። ኣምላኽ ምስክረይ፣ ኣምላኽ ምስክረይ። Today ናይ መንፈስ ቅዱስ ሓይሊ እዩ። ኣነ ደው ምባል ስጋብ ዝኽእል እዚ ጉባኤ እዚ ሓዊ መሊኡ ኣሎ። ሓደ፣ ክልተ፣ ሰለስተ፣ ታች። ተቐበል፣ ተቐበል፣ ተቐበል። ሴራ ይሰበር፣ ገፎ ሴራ ይሰበር። ሎማዓንቲ ክሓልፍ የሎ፣ ሎማዓንቲ ክፈል የሎ፣ ብሓየ ሎማዓንቲ ክፈል የሎ። ተቐበሉ ሕጂ። ጂሰስ፣ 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 ጂሰስ። ኣያካ፣ ኣያካ ካታ። ሎሚ እስከ በል፣ ሎሚ እስከ በል፣ ምስቲ ሓዊ፣ ምስቲ ሓዊ እስከ በል፣ ምስቲ ሓዊ ተላጊበ ኣለኹ። እንታይ ኢሉ ጎይታ? እቲ ሓዊ ይንደድ፣ ወትሩ ይንደድ፣ ኣይጥፋእኻ ይብላል ምሽ? ሎማዓንቲ ዝተቐበልካዮ ሓዊ ንዘለኣለም ክነድድ እዩ። እንዳተቓጸለ ክቃጸል እዩ። እንዳነደደ ክነድድ እዩ። መመሊሱ ክባራዕ እዩ። ንብዙሓት ሰባት ንፈውሲ ክኸውን እዩ። ንብዙሓት ሰባት ንምስግጋር ክኸውን እዩ። ንብዙሓት ሰባት ምጽንናዕ ክኸውን እዩ። ንብዙሓት ሰባት ዓው ኢልካ የሱስ በል። ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ናይ መወዳእታ። ኣታ፣ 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 ኣውላት። ጎይታ ይባርኩም። ጸጉ የብዝሐልኩም። እዚ ሓዊ እዚ ኣይጠፍእን። ዘላለም ክቃጸል እዩ። ኣብ ቤትኩም ክቃጸል እዩ። ኣብ ስራሕኩም ክቃጸል እዩ። ኣብ ዕዮኹም ክቃጸል እዩ። ኣብ ምእታውኩም ምውጻእኩም ምሳኹም ኣሎ። በኢየሱስ ስም ኣሜን። ትንሳኤ ኣብ ሳዕና ንወድ።